ሃሌሉያ። ኣሜን። ኣሜን፣ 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 ኣሜን። ሃሌሉያ። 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 ኣምሮብና ይበል፣ ኣምሮብና፣ ካንተ ጋር መሆናችን ተስማምቶና፣ ለዘላለም ክበርልን፣ ንገስልን። ለዘላለም ክበርልን፣ ንገስልን። ኣምሮብናል በቤት ኣምሮብናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን፣ ንገስልን። ለዘላለም ክበርልን፣ ንገስልን። ኣምሮብናል በቤት ኣምሮብናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን፣ ንገስልን። ለዘላለም ክበርልን፣ ንገስልን። ክበርልን የኛ ጌታ፣ ክበርልን አሜና፣ ክበርልን የኛ ኢየሱስ፣ ንገስልን አሜና። ክበርልን የኛ ጌታ፣ ክበርልን፣ ክበርልን የኛ ኢየሱስ፣ ንገስልን። ክበርልን የኛ ጌታ፣ ክበርልን፣ ክበርልን የኛ ኢየሱስ፣ ክበርልን፣ ክበርልን የኛ ጌታ፣ ክበርልን፣ ክበርልን የኛ ኢየሱስ፣ ንገስልን። ኣምሮብናል በቤት ኣምሮብናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን፣ ንገስልን። ሃሌሉያ። ነገ በሕይወት ድንቅ አደርጋለሁ፣ ብቻ አንተ ተቀደም እኔ ብሎ ጌታ አስበኝ ቃሉን አክብሮ፣ ቤቴን ለውጧል ስሜን ቀይሮ። አላፈርኩኝ ምርኮዬን ተውሶ በዛ ኢየሱስ መልሶልኛል። ስሙ ይባረክ ይገሳስም። ሃሌሉያ። ኣምሮብናል በቤት ኣምሮብናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን፣ ንገስልን። ለዘላለም ክበርልን፣ ንገስልን። ተስማምቶናል በቤት ተስማምቶናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን፣ ንገስ ኢየሱስ፣ ለዘላለም ክበርልን፣ ንገስ። ሃሌሉያ። ተስማምቶናል በቤት ተስማምቶናል፣ ካንተ ጋር መሆናችን ተመችቶናል። ለዘላለም ክበርልን፣ ንገስ። ለዘላለም ክበርልን፣ ንገስ። ሃሌሉያ። ተስማምቶናል በቤት ተስማምቶናል፣ ካንተ ጋር መሆናችን ተመችቶናል። ለዘላለም ክበርልን፣ ንገስ። ሃሌሉያ። ለዘላለም ክበርልን፣ ንገስ። ኣምሮብናል በቤት ኣምሮብናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን፣ ንገስ። ክበርልኝ ንዘላለም ክበርልኝ ንገስ ክበርልን የኛ ጌታ ክበርልን። አሜን አሜን። ንገስልን የኛ ኢየሱስ ንገስልን። እሰይ እሰይ ክበርልን የኛ ጌታ ክበርልን። ክበርልን የኛ ኢየሱስ ንገስልን። ሃሌሉያ። አምሮብናል በቤትህ አምሮብናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን ለዘላለም ክበርልን። ሃሌሉያ። ተስማምቶናል በቤትህ ተስማምቶናል፣ ካንተ ጋር መሆናችን ተመችቶናል። ለዘላለም ክበርልን ለዘላለም ክበርልን። ሃሌሉያ። ተስማምቶናል በቤትህ ተስማምቶናል፣ ካንተ ጋር መሆናችን ተስማምቶናል። ለዘላለም ክበርልን። ሃሌሉያ። ለዘላለም ክበርልን። ሃሌሉያ ሃሌሉያ። ተመስገን ጎይታ፣ ተመስገን ጎይታ። ሃሌሉያ። ተሰማሚዕና ኣሎ ቤትካ እግዚኣብሔር፣ ኣብ ዕቑብኻ ተሰማሚዕና ኣሎ እግዚኣብሔር። ሃሌሉያ። እልል ማለት ልማድ ነው። እልል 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 እስክስ ማለት ልማድ ነው። እስክስ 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 ማለት ልማድ ነው። እስክስ እስክስ እልል ማለት ልማድ ነው። እልል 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 ማለት ልማድ ነው። እልል እልል እስክስ ማለት ልማድ ነው። እስክስ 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 ማለት ልማድ ነው። እስክስ እስክስ የጻድቃን ማደሪያ እልልታ ሞልቶታል። እግዚአብሔር አምላኩ ሞገስ ሆኖለታል። የጻድቃን ማደሪያ እስክስታ ሞልቶታል። እግዚአብሔር አምላኩ ሞገስ ሆኖለታል። እልል ማለት ልማድ ነው። እልል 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 ማለት ልማድ ነው። እልል እልል እስክስ ማለት ልማድ ነው። እስክስ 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 ማለት ልማድ ነው። እስክስ እስክስ። ሃሌሉያ ተመስገን። ሃሌሉያ ተመስገን ጎይታ። ነዕብየካ ኣለና እግዚኣብሔር፣ ልዕል ነብለካ ኣለና እግዚኣብሔር። ዝመስለካ የለን ጎይታ። ሃሌሉያ ተመስገን ጎይታ። ንስኻ ስልጡን ኢኻ። ሃሌሉያ። ታሪክ ይታይ ይመርመር፣ ከእግዚአብሔር ልጅ በቀር ጌታ አናውቅም። ታሪክ ይታይ ይመርመር፣ ከኢየሱስ በስተቀር ጌታ አላውቅም። ስምህን ጠርቶ ማን አፍሯል ጌታ? አንተን ይዞ ወጥቶ ማንስ ተረታ? ክንድህ ብርቱ ነው ጌታ አምላካችን፣ ስትሰራ አይተናሃል እኛም ባይናችን፣ ስትፈውስ አይተናሃል እኛም በሕይወታችን። ስምህን ጠርቶ ማን አፍሯል ጌታ? አንተን ይዞ ወጥቶ ማንስ ተረታ? ክንድህ ብርቱ ጌታ አምላካችን፣ ስትሰራ አይተናሃል እኛም ባይናችን፣ ስትፈውስ አይተናሃል በዘመናችን። ታሪክ ፈጣሪ ጌታይ ይመርምር፣ ከእግዚአብሔር ልጅ በቀር ጌታ አላውቅም። ሃሌሉያ። ፈጣሪ ጌታይ ይመርምር፣ ከኢየሱስ በቀር ጌታ አላውቅም። ሃሌሉያ። ነዕብየካ ኣለና እግዚኣብሔር። ንስኻ ስልጡን ኢኻ እግዚኣብሔር። ዝመስለካ የለን እግዚኣብሔር። ስለ ዕቤትካ፣ ስለ ቅድስናኻ እግዚኣብሔር፣ ስለ ልዕልናኻ ነመስግነካ ኣለና። እግዚኣብሔር ብህይወት ተንብረና ስለ ዘለኻ ተመስገን። ከምቲ ጽሑፍ፣ እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ከም ዝተባህለ ሕጂ እውን ንባርኸካ ኣለና። ስብሓት ንዓኻ ይኹን፣ ክብሪ ንዓኻ ይኹን፣ ስግደት ንዓኻ ይኹን፣ መጎስ ንበይንኻ ይኹን። ጎይታ፣ ንስኻ ልዕሊ ኩሉ ኢኻ፣ ንስኻ ስልጡን ኢኻ፣ ንስኻ ዓቢ ኢኻ፣ ንስኻ ኣይትሰዓርን ኢኻ፣ ንስኻ ዘለኣለማዊ ኢኻ፣ ንስኻ ሓያል ኢኻ። እሞ እግዚኣብሔር፣ ኣባኻ ተዓቒብና ኣለና፣ ኣባኻ ተታሒዝና ኣለና፣ ብኣኻ እግዚኣብሔር ተማሪኽና ኣለና። ስለ ኣብ መስቀል መይትካ ዘድሓንካናን ተበጀኻናን ተመስገን። እግዚኣብሔር ኣቦ፣ ወድኻ ልኢኽካ እግዚኣብሔር ስለ ዘፍቀርካና፣ እግዚኣብሔር ብወድኻ ኣቢልካ ስለ ዝዓደግካና ተመስገን። እግዚኣብሔር መንፈስ ቅዱስ ምሳና ስለ ትነብር፣ እግዚኣብሔር ኣብ ውሽጥና ስለ ዘለኻ፣ ምሳና ስለ ዘለኻ፣ ሕቖ ጸላእትና ስለ ትሰብር፣ እግዚኣብሔር ሕማምና ስለ ትፍውስ፣ እግዚኣብሔር ሓይሊ ጸልማት ኩሉ ስለ ተድቅቐልና ተመስገን። እግዚኣብሔር እዛ ኣጋ ምሽት እዚ ከምዚ ኣብ ቅድሜኻ ደው ስለ ዘበልካና ተመስገን። ስለ ኣገልገልትኻ ተመስገን፣ ስለ ህዝብኻ ተመስገን፣ ስለ ቃልካ ተመስገን። ቃልካን መንፈስ ቃልካን ኣፍስሰልና፣ ንስኻ ኣይትከልከል እግዚኣብሔር መሃረና። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ከም ዝተባህለ ብናዝሬታዊ ብጎይታ ብየሱስ ክርስቶስ ስም ቃልካ ለኣኸልና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ እግዚኣብሔር፣ ተስፋና ንስኻ ኢኻ። እግዚኣብሔር ኣባኻ ንውከል ኣለና። እግዚኣብሔር ኣባኻ ዝተወከለ ናባኻ ዝጥምቱ የንጸባርቑ፣ ገጾም ከኣ ኣይሓፍርን እዩ እሞ እግዚኣብሔር ስለዚ ተሕፍረና ተመስገን። እግዚኣብሔር ስለ ሓድሕድና ተመስገን፣ ስለ ቃልካን ስለ መንፈስካን ስለ ኣገልገልትኻን ተባረኽ። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ምንጪ ኩሉ ሰናይና ንስኻ ኢኻ እሞ ሕጂ እውን ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። ኣሕዋት ኣሓት ኣብ ቀረባ ኣብ ርሑቕ ዘለኹም ኩልኻትኩም፣ ቅንያቱ ኣነ ንባዕለይ ንዓይ ኢለ ከጽንዖ ዝቐነኹ ነገር ከካፍለኩም ሓሲበ ኣለኹ። እንተ ደኣ ፍቓድ ኣምላኽ ኮይኑ በዚ ነገር እዚ ቁሩብ ሳምንታት ክንመሃር ኢና ማለት እዩ። ከም ፍቓድ ኣምላኽ ጎይታ ተረዲእና ኣብ ጸግኡን ኣብ ምሕረቱን ተወኪልና ክንመሃር ኢና። ሎማዓንቲ እንመሃሮ ኣርእስቲ ትምህርቲ እዩ። ትምህርቲ ስለ ዝኾነ፣ ቀዳም ስለ ዝኾነ ትምህርቲ ኢና ክንመሃር። ክብሪ ንኣምላኽ ይኹን። ንነፍሲ ወከፍና እግዚኣብሔር ዝዛረበና፣ ንልብና ዝዛረበና፣ ገለ ነገር ዝወስኸና ስለ ዘለዎ፣ ምሳይ ክትስዕቡኒ ሓደራ ይብለኩም። ሎማዓንቲ እቲ ኣርእስትና እንታይ እዩ? ኣነ ንርእሰይ፣ ቅድሚ ኣርእስቲ ምንጋረይ፣ እቲ ኣርእስትና ካብ ሃዋርያ ጳውሎስ እንታይ ንምሃር ዝብል እዩ። ምክንያቱ ንርእሰይ ኣነ ንባዕለይ እስኪ ካብ ጳውሎስ እንታይ ክምሃር እኽእል? ኣብ መጽሓፍ ቅዱስና ሃዋርያ ጳውሎስ ዝበሃል ኣሎ። ኣቐዲሙ፣ ካብቶም ዝሓለፉ ጀጋኑ ካብኡ እንታይ ክንምሃር ንኽእል ኢለ፣ በዚ ነገር ኢና ክነጽንዕ መጽሓፍ ቅዱስና ማለት እዩ። ሓቢርና ክነጽንዕ ኢና። ንስኻትኩም ከኣ ብወገንኩም ኣጽንዕዎ ጸቢቕኩም። ጎይታ ብዙሕ ነገር ብወገንኩም ክምህረኩም ምዃኑ ንኣምላኽን ንመንፈሱን ይኣምኖ እየ። ክብሪ ንኣምላኽ ይኹን። እምበኣር እንታይ ዝበሃል ኣዘራርባ ኣሎ? እንተ ደኣ ለባም ሰብ ካብ ጌግኡን ካብ ጌጋ ካልኦትን ካብ ኣካይዳ ካልኦትን ይመሃር ይበሃል። ተራ ሰብ ድማ ካብ ጌግኡ ይመሃር ይበሃል። ዓሻ ሰብ ድማ ካብ ሰብ ኣይመሃር፣ ካብ ጌግኡ እውን ኣይመሃርን ይበሃል። ስለዚ ኣነ ንስኻትኩም ከምዞም ለባማት ኮይንና ካብ ናይ ገዛእ ርእስናን ካብዞም ቅድሜና ዝሓለፉ ሃዋርያትን ነቢያትን ድማ እንታይ ንምሃር ሎማዓንቲ? ምናልባት ኣብ መጽሓፍ ቅዱስና ካብ ዘለዉ፣ ብፍሉይ ምብጻሕ እግዚኣብሔር ዝበጽሖ እሞ ናብ ምድሓን ዘምጽኦ ብዘይምግናን ዝዓበየ ሃዋርያ ተባሂሉ ዝፍለጥ ብዘይምግናን ሃዋርያ ጳውሎስ እዩ። ሃዋርያ ጳውሎስ፣ ኣብ ሃዋርያ ጳውሎስ ናይ ትንሳኤ ሓይሊ ስለ ዝተገልጸ ንሃዋርያ ጳውሎስ ቅድሚ ጳውሎስ ምዃኑ ሳውል ተባሂሉ፣ ሳውልን ጳውሎስን ክልቲኡ ሽም እዩ። ነገር ግን ንሳውል ናብ ጳውሎስ ዝቐየረ ወይ ድማ ንሳውል ናብ ቤቱ ኣምጺኡ ዘንበርከኸ ናይ ትንሳኤ ሓይሊ ኣብ ጳውሎስ ተጋሂዱ ርኢና ኣለና። ስለዚ፣ ሃዋርያ ጳውሎስ ምናልባት ብዘይምግናን ሲንግል ሃንድድሊ ወይ ከዓ በቲ ኣብ ውሽጡ ዝነበረ ጸጋ ኣምላኽ ንብዘሎ ኤዥያ ማይነር ሰለስተ ግዜ ዘይሩ ብዙሕ ምድሓን ሰባትን ኣብ ብዙሓት ኣብ ማሕበራትን ኣብ ምምስራት ዓቢ ተራ ዝተጻወተ ናይ ኣምላኽ ሰብ እዩ። ካልእ ምናልባት ኣብ መጽሓፍ ቅዱስና ጋህዲ ካብ ዝገብሮ እንታይ እንተ ኢልና፣ ልዕሊ ፍርቂ ሓድሽ ኪዳን ሃዋርያ ጳውሎስ ጽሒፍዎ። ልዕሊ ፍርቂ ሓድሽ ኪዳን፣ ምናልባት ኣነ መጽሓፍ ዕብራውያን ሃዋርያ ጳውሎስ ጽሒፍዋ ኢለ ዝኣምን፣ ምናልባት ብኡ ካልእ መዓልቲ ክንመሃር ኢና ከምኡ ኢለ ዝኣምነሉ ምኽንያት። ነገር ግን ልዕሊ ፍርቂ ሓድሽ ኪዳን ዝጸሓፈ ሃዋርያ እዩ ማለት እዩ። ብርግጽ እዚ ሃዋርያ እዚ ካብቲ ኣብነት ክኾነና ዝኽእል ምኽንያት እንታይ እንተ ኢልና፣ ግብሪ ሃዋርያ ዝበሃል ወይ ድማ ግብሪ መንፈስ ቅዱስ እንብሎ፣ መንፈስ ቅዱስ ኣብ ሃዋርያት ኮይኑ ዝዓየዮ መጽሓፍ፣ ሉቃስ ዝጸሓፎ መጽሓፍ ማለት እዩ። ግብሪ ሃዋርያት መብዛሕትኡ ታሪኹ ብዛዕባ እዚ ሃዋርያ እዚ እዩ ማለት እዩ። 12 ዝኾኑ ሃዋርያት ነይሮም። ነገር ግን ኣብ ምዕራፍ 8 ተቐልቂሉ ንረኽቦ፣ ምዕራፍ 7 ተቐልቂሉ መጨረሻ ንረኽቦ ሃዋርያ ጳውሎስ ሳውል ከሎ ማለት እዩ። ምዕራፍ 8 ንረኽቦ፣ ምዕራፍ 9 ናይ ለውጢ ግዜኡ ይኸውን። ብድሕሪኡ ግን መብዛሕትኡ ብፍላይ ድሕሪ መጽሓፍ ምዕራፍ 13 ሃዋርያ ጳውሎስ ጥራይ እዩ ሸፊንዎ ንረኽቦ ማለት እዩ። መብዛሕትኡ ሓደ ግዜ ጥራይ ኣብ ምዕራፍ 15 ሃዋርያት ተቐልቂሎም ንረኽቦም እምበር መብዛሕትኡ ታሪኽ ብዛዕባኡ ኮይኑ ንረኽቦ። ስለዚ እዚ ሃዋርያ እዚ ጽቡቕ ገይሩ ኣብነት ክኾነና ይኽእል። ባዕሉ ክዛረብ ከሎ እውን ከምዚ ኢሉ ኣሎ፣ "ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ንዓይ ምሰሉ" ኢሉ። ስለዚ ንዕኡ ክንመስሎ፣ ንክርስቶስ ክንመስሎ እዩ ዝግብኣና። ግን ሃዋርያ ጳውሎስ እንተ ደኣ ተመልኪትናዮ እሞ ናብኡ ጠሚትና እውን እንተ ደኣ ርእስና ምስ ዝገበሮን ዝሓለፎን ክነመዓርያ ተጀሚርና እውን ብዙሕ ክንመሃር ንኽእል ኢና። ንሕና ንጥምቶን እንመስሎን ክርስቶስ የሱስ እዩ። ነገር ግን እቶም በታ መገዲ እቲኣ ዝመላለሱ ቅድሜና ዝነበሩ ወላ ኣብ መንጎና ዘለዉ እውን ከም ንጥምቶም ከኣ ንኹላህና ግሉጽ እዩ ማለት እዩ። ስለዚ መጽሓፍ ቅዱስ እውን ከምኡ እዩ ዝብለና፣ ኣስተብህሉ ስለ ዝብለና። ስለዚ ነዚ ኣገልግሎት ሃዋርያ ናይዚ ሃዋርያ እዚ ክንርኢ ኢና እምበኣር። ስለዚ ካብ ሃዋርያ ጳውሎስ እንታይ ኢና ንምሃር ኢና ንብል ዘለና? መጀመርያ እዚ ሃዋርያ እዚ ካብቶም ብሉጻት ምዃኑ ባዕሉ ክዛረብ ከሎ ኣብ ቀዳማይ ቆሮንጦስ ምዕራፍ 15 ቁጽሪ 10 ከምዚ ኢሉ፣ "እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ ተዋህበ ጸጋስ ጸግኡ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን።" ስለዚ ልዕሊ ኩሎም ከም ዝጸዓረ ባዕሉ ይምስክር ኣሎ። መጽሓፍ ቅዱስና መንፈስ ቅዱስ ይምስክር ኣሎ። መጽሓፍ ቅዱስና ብመንፈስ ቅዱስ ከም ተጻሕፈ ኢና ንኣምን። ስለዚ መንፈስ ቅዱስ ይምስክር ኣሎ። "ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ ተዋህበ ጸግኡ ንኸንቱ ኣይኮነን።" ስለዚ ዝያዳ ጸጋ ተዋሂቡ ነይሩ ክንብል ንኽእል ኢና። ዝያዳ ጸጋ ኣምላኽ ኣብኡ ነይሩ፣ ግን ንኸንቱ ዘይኮነ ከኣ ዝያዳ ኩሎም ከም ዝጸዓረ መጽሓፍ ቅዱስ ይነግረና። ንዓ ትመስል ኣብ ካልኣይ ቆሮንጦስ ምዕራፍ 11 እያ መስለኒ፣ 5 6 እንታይ ትብል? "ኣነ ካብቶም ኣዝዮም ብሉጻት ሃዋርያ ብሓንቲ እኳ ዝሓምቕ ኣይመስለንን እዩ። ብዘረባ እኳ ዓሻ እንተኾንኩ ብፍልጠት ሰቦም ኣይኮንኩን። ግናኸ ብኹሉን ኣብ ኩሉን ኣባኻትኩም ግሁዳት ኢና፣ ትፈልጡና ኢኹም" እዩ ዝብል ዘሎ። ስለዚ ካብቶም ኣዝዮም ብሉጻት ዝበሃሉ ሃዋርያት ኣይሓምቕን ኢሉ ርእሱ ከትሕታ ከሎ፣ ካብ ኩሎም ከም ዝጸዓረ ዝዛረብ ኣሎ፣ ግን ኣይሓምቕን እየ ይብል ኣሎ። ካብቲ ዝገበሮ፣ ካብቲ ኣብ መጽሓፍ ቅዱስና ተጻሒፉ ዘሎ ግና ተዘይበሊጹ ዝሓምቀሉ ከም ዘየለ ንዓይ ንዓኻትኩም ግልጺ እዩ። ስለዚ ሃዋርያ እዚ ልዕሊ ኩሎም ዝጸዓረ፣ ካብ ኩሎም ከኣ ብሉጽ ዝኾነ፣ ምናልባት ጸብለል ዘለዎ ብግብርን ብቓልን ብጻዕርን ብኹሉ ክሕልፍ ከም ዝበለ ርኢና ኣለና። ስለዚ ኣነ ንስኻትኩምን ካብ ሃዋርያ ጳውሎስ እንታይ ንምሃር? ኣምላኽ እቲ ዝተጻሕፈ ኩሉ ንትምህርትና ስለ ዝኾነ፣ እዚ ብዛዕባ ጳውሎስ ዝነበረ ንዓይ ንዓኻትኩም እንታይ ንምሃረሉ? መጀመርያ እስኪ ሃዋርያ ጳውሎስ ወይ ከኣ ሳውል ተባሂሉ ዝጽዋዕ ሰብኣይ መን እዩ? ኣበይ ተወሊዱ እንተ ደኣ ኢልና፣ መጽሓፍ ቅዱስና ባዕሉ ክዛረብ ከሎ ኣብ ግብሪ ሃዋርያት ምዕራፍ 21:39 ከምዚ ኢሉ፣ ጳውሎስ ግና፣ "ኣነስ ኣይሁዳዊ ሰብኣይ በዓል ጠርሴስ ናይ ቂልቅያ ወዲ እታ ሰበይቲ ከተማ እየ፣ ንህዝቢ ክዛረብ ክትፈቕደለይ እልምነካ ኣለኹ" በለ። ስለዚ ጳውሎስ ኣይሁዳዊ እዩ። በዓል ጠርጤስ ትበሃል፣ ጠርጤስ ትበሃል ከኣ ጠርሴስ ትበሃል ከተማ እያ። እዛ ከተማ እዚኣ ስምይቲ ከተማ፣ ብጽሑፋት ስልጥንቲ፣ ብፍልጠት ስልጥንቲ። ኢንፋክት ድሕሪ ኣቴንስ ስዒባ ትመጽእ ነበረት ከተማ ብትምህርትን ብፍልጠትን እዛ ከተማ እዚኣ እያ። ስለዚ ድሕሪ ባይትኡ ከተማ ፍልጠትን ስምይቲ ከተማን ከም ዝነበረት ባዕሉ ይዛረብ። ባዕሉ ክዛረብ ከሎ ድማ እዚ ሰብኣይ እዚ ኣብ ዘመኑ ክልቲኡ ቋንቋ ክዛረብ ይኽእል ነይሩ። ምናልባት ተወሓደ ክልተ ቋንቋ ይዛረብ ከም ዝነበረ ካብቲ ጽሑፍ ንረኽቦ። ብቋንቋ እብራይስጥን ግሪኽን ክልቲኡ ገይሩ ይመልኽ ከም ዝነበረ ኣብቲ ቃል ኣምላኽ ንረኽቦ ኣሎ። ንኣብነት ነቲ ናይ ሮም ወተሃደር እንታይ ኢልዎ ኣሎ? ብቋንቋ ጽርኢ ምስ ተዛረቦ፣ ወይ ከዓ ብግሪኽ ማለት እዩ፣ እቲ ወተሃደር ከዓ እንታይ ኢልዎ? "ቋንቋ ጽርኢ እምበኣር ትዛረብ ኢኻ" ኢልዎ። ወይ ከዓ ምክንያቱ እታ ዝዓበየላ ከተማ ንባዕላ ግናይ ናይ ቱርክ፣ ናይ ቀደም ቱርክ፣ ናይ ግሪክ ከተማ እያ ማለት እዩ፣ ናይ ሎሚ ቱርኪ እያ። ስለዚ እዛ ከተማ እዚኣ ኣብቲ ከተማ ዝነበረ ዘረባ ግሪክ እዩ። ስለዚ ግሪክ ክዛረብ ብግዲ ነይሩ። ስለዚ ግሪክ ይዛረብ ነይሩ፣ ዕብራይስጢ እውን ይዛረብ ነይሩ። ካብኡ እንመሃሮ እንታይ እንተ ኢልና ንኣብነት ኣነ ንስኹም ዝዘንጋዕናዮ ኣብ ዘመን ጳውሎስ ዝነበረ ወይ ከዓ ሙሉእ ዓለም ዝዘረብሉ ዝነበረ ዘረባን ባህልን እንታይ እንተ ኢልና ናይ ግሪክ ቋንቋ እዩ፣ ናይ ግሪክ ባህሊ ኸ እዩ። ስለዚ ጳውሎስ ምስ ናይ ግሪክ ባህልን ቋንቋን ብዙሕ ፍልጠትን ዝምድናን ነይሩ። ኣነ ንስኻትኩም ምናልባት ብፍላይ ኣብ ዓዲ እንግሊዝን ኣብ ኣሜሪካን ኣብ ኣውስትራልያን ኣብ ካናዳን ንነብር ናይ ሎሚ ኣብ ዘመንና በቃ ንዓለም ሙሉእ መዘራረቢ ማእከላይ ቋንቋ እንታይ እንተ ኢልና ባህሊ እንግሊዝን ባህሊ ቋንቋ እንግሊዝን እዩ። ስለዚ ሎሚ ንሕና ምናልባት ዘንጊዕናዮ ዘለና ጳውሎስ ቋንቋ ግሪክ ይዛረብ ነይሩ እንተወሓደ ማለት እዩ። ኢንፋክት ናብ ሮም ከይዱ ወንጌል ክሰብከልኩም ደልየ ኣለኹ ክብሎም ከሎ ምናልባት እውን ኣብ ሮም ዝዝረብ ነበረ ዘረባ ላቲን እዩ። ምናልባት ላቲን እውን ይዛረብ ዶ ነይሩ ክኸውን ይኸውን ዝብል ብዙሕ መዘራረቢ ክትዕ ኣሎ። ምክንያቱ ላቲን ይዛረብ ነይሩ ክኸውን ኣለዎ፣ ምክንያቱ ንሰብ ሮም ድማ መፂአ ክሰብከልኩም ክብሎም ከሎስ እንታይ ማለት እዩ ዝብል ኣዘራርባ ኣሎ። ነገር ግን እዚ ኮነ እቲ ኮነ መፅሓፍ ቅዱስና ካብቲ ንሪኦ እንታይ እዩ? ዕብራይስጢ ይፈልጥ ነይሩ፣ እቲ መፅሓፍ ቅዱስ ዝፀሓፈሉ መፅሓፍ ማለት እዩ። ግሪክ ከዓ ይፈልጥ ነይሩ። ስለዚ ክልቲኡ ቋንቋ ምፍላጡን ምዝራቡን ንጳውሎስ ዝያዳ ኣድማዒ ገይርዎ። ስለዚ ኣነ ንስኻትኩም ቋንቋ ክንንዕቕ ኣይግባኣናን እዩ። ብፍላይ እዛ ዓለም ሙሉእ ትጥቀመሉ ዘላ ቋንቋ እንግሊዝኛ ኣብ ዓዲ እንግሊዝ፣ ኣብ ኣሜሪካ፣ ኣብ ኣውስትራልያ ዘለና ዘንጊዕናዮ ኣብ ማእከል እቲ ህዝቢ ከለና እቲ ቋንቋ ከይፈለጥናዮ ንሓልፍ ተደኣ ኣለና። ካብ ጳውሎስ ንምሃሮ እንታይ እንተ ኢልኩም እዚ ቋንቋ እዚ ሃብቲ ስለ ዝኾነ ክንመሃሮ፣ ክነፅንዖ፣ ክንመልኮ ይግባኣና ማለት። ስለዚ ካብ ጳውሎስ ንምሃሮ ሓደ እዚ ማለት እዩ። ስለዚ ባዕሉ ክዛረብ ከሎ ኣነስ ኣብ ጠርሴስ ናይ ቅልቅያ ተወለድኩ ኣይሁዳዊ ሰብኣይ፣ ሕጊ ኣቦታት ኣጸቢቐ እተማሃርኩ ኸኣ ኣብዛ ከተማ እዚኣ ኣብ ትሕቲ እግሪ ገማልኤል እየ ዝዓበኹ። ከምዚ ኩላቶም ሎሚ ዘለኹምዎ ኸኣ ብናይ ኣምላኽ ቀናእ ኮንኩ። ሕዙን ኣሕዋተይ፣ ሕጂ ኣብዚ እንመሃሮ እንታይ እዩ? እዚ ካብ ጠርሴስ እዩ ተማሂሩ፣ ዓዲ ጽሑፋት ስሚቲ ከተማ እያ፣ ኣብኣ እዩ ተወሊዱ ዓብዩ። ግን ኣብ ኢየሩሳሌም እውን ይመሃር ነይሩ እዩ፣ ወንጌል ይመሃር ነይሩ። ሕጂ ኣብኡ ንሪኦ እንታይ እንተ ኢልኩም ሕጊ ኣቦታት ኣጸቢቐ እናተምሃርኩ ኸኣ ይመሃር ነይሩ፣ ተመሃራይ ነይሩ። ሓደ እዋን ተመሃራይ ነይሩ። ኣምላኽ ንጳውሎስ ካብቲ ዝመረጸሉ ሓደ መገዲ ይመስለኒ ጳውሎስ ተመሃራይ ነይሩ። ጳውሎስ ሕጊ ኣቦታት ኣጸቢቑ ዝተማህረ ሰብ ነይሩ። ደሓር ድማ ኣብ ታሕቲ ኸ እንታይ ኢሉ? ኣብ ትሕቲ ገማልኤል እየ ዝዓበኹ። ርኢኹም? ገማልኤል ዝበሃል መን ምዃኑ ጽንሕ ኢለ ከርእየኩም እየ፣ ግን ትሕት ኢለ ኣብ ትሕቲ ካልኦት መምሃራን ተማሂረ እየ ይብል ኣሎ። ኣብኡ ከለኹ ኣይኮንኩን ቦቒለ፣ ነገር ግን ቅድሚ ምምሃረይ ንኻልኦት ኣነ ትሕት ኢለ ኣብ ትሕቲ እጋሮም ተማሂረ እየ ይብል ኣሎ። ኣብ ትሕቲ እግሪ እዩ ዝብል ዘሎ። ኣብ ትሕቲ እጋሮም ትሕት ኢለ ተማሂረ። ኣሕዋተይ፣ ካብዚ ዝመሃሮ ዘለኹ ንነፍሰይ ተማሃርኩ ንዓኻትኩም ከካፍለኩም ዝደሊ እንታይ እንተ ኢልኩም፣ ንሕና ከየጽናዕና፣ ንሕና ከይተማሃርና ንኻልኦት ሰባት ክንምህር ኣይከኣልን። ስለዚ ካብ ጳውሎስ እንመሃሮ እንታይ እንተ ኢልና፣ ጳውሎስ ተመሃራይ ሰብ ነይሩ። ክፈልጥ ዝደሊ ትሕት ኢሉ ንቃል ኣምላኹ ነቲ ዝግብኦ ነገር ዘጽንዐ ሰብ ነይሩ። ኣብ ትሕቲ ካልኦት ክመሃር ርእሱ ትሕት ንኸብል ፈጺሙ ርእሱ ዝሃበ ሰብ ነይሩ። ከም ውጽኢቱ ድማ ንሱ ኣብ ትሕቲ ካልኦት ስለ ዝመሃረ ዓለም ብምሉኣ ንሕና እውን ሎማዓንቲ ኣብ ትሕቲኡ ንመሃር ኣለና። ስለዚ ካብኡ ዝተላዕለ ድማ ኣነ ንስኻትኩም ካብኡ እንመሃሮ ብፍልጠትን ንምምሃርን ርእስና ክነትሕት ይግብኣና። ካብ ካልኦት ክንመሃር ይግብኣና። ቅድሚ ምምሃርና ክንመሃር ኣለና። ኣብ ልዕሊ ካልኦት ምድያብና ንሕና ትሕት ኢልና ትሕቲ እግሮም ክንመሃር ከም ዝግብኣና ካብ ሃዋርያ ጳውሎስ ንመሃር ኣለና። እምበኣር ቅድሚ ምምሃርና ክንመሃር ይግብኣና እዩ። ስለዚ ቅድሚ ጳውሎስ ምምሃሩ ኣብ ትሕቲ ገማልኤል ትሕት ኢሉ እዩ ተማሂሩ። ነገር ግን ጳውሎስ ኣብ ትሕቲ ገማልኤል ተማሂሩ ጽቡቅ ገይሩ ሕጊ ምስ ኣጽንዐ ባዕሉ ክዛረብ ከሎ እንታይ ኢሉ ኣሎ? እምበኣር ኣሕዋተይ፣ እቲ ኣነ ዝሰብከኩም ወንጌልሲ ከም ቅዲ ሰብ ከም ዘይኮነ ክትፈልጡ እደሊ ኣለኹ። እዚ ብምግላጽ የሱስ ክርስቶስ እምበር ካብ ሰብ ኣይተማሃርክዎን ኢሉ። ክልተ ነገር፣ ክልተ ዓይነት ፍልጠት ኢና ንርኢ። እቲ ሓደ መጀመርያስ ኮፍ ኢሉ ተማሂሩ። ኮፍ ኢሉ ምስ ተማሃረ ጎይታ ኸኣ ገሊጹ ኸኣ እንታይ ገሊጹሉ ኸኣ ሚስጢራት ሪቨሌሽን ሂብዎ። ነገር ግን ቅድሚ ሪቨሌሽን ምርካቡ፣ ቅድሚ ምግላጽ ምርካቡ ግን ኮፍ ኢሉ ክመሃር ነይርዎ። ኣሕዋተይ፣ ጎይታ ንዓና ቅድሚ ሚስጢሩ ምግላጹ፣ ምግላጽ ቅድሚ ምሃቡ ኮፍ ኢልና ክንመሃር ይግባአና። ኣብ ትሕቲ ካልኦት ክኸውን ይኽእል እዩ፣ ክንመሃር ይግባአና። ኮፍ ኢልና እንተተማሂርና ደሓር ንኻልኦት ዝኸውን ጎይታ ምግላጽ ክበና እዩ። ተተማሂርና ክንምህረሉ ንኽእል ምግላጽ ጎይታ ክበና እዩ። ስለዚ ዘይተማህረ ሰብ ብምግላጽ ጥራይ ክኸይድ ኣይክእልን። ስለዚ ጳውሎስ ቅድሚ ምግላጽ ምርካቡ ኮፍ ኢሉ ኣጸቢቑ ተማሂሩ ነይሩ። ስለዚ ኣጸቢቕና ክንመሃር ይግባአና። ኣብ መጽሓፍ ቅዱስና እንተ ደኣ ርኢናዮ መብዛሕትኦም ናይ ኣምላኽ ሰባት ሓደ ክልተ ደኣ ጠቒሰ፣ ሙሴ ቅድሚ መራሒ ኮይኑ እግዚኣብሔር ምሻሙ ጥበብ ግብፂ ኩሉ ተማሂሩ፣ ቅድም ተማሂሩ ጥበብ ግብፂ፣ ኣብ ግብፂ ክኸውን ዝግብኦ ነገር ኩሉ እቲ ፍልጠት ተማሂርዎ። ሕጂ ምምሃር ፍቓድ ኣምላኽ እዩ ማለት፣ ክንመሃር ይግባአና እዩ ማለት እዩ። ኣብ ትሕቲ ካልኦት ክንመሃር ይግባአና እዩ። እንተዘይምሂርና ክንምህር ከሸግረና እዩ። ስለዚ ኣምላኽ ዝኸፍተልና ናይ ቃል ኣምላኽ ትምህርቲ ኮነ ንዕና ኣካዳሚ ዘጋጢምኩም ኣይፈልጥን፣ ክንመሃር ኣብ ትሕቲ ካልኦት ትሕት ክንብል ይግባአና እዩ። ስለዚ ክንመሃር ቁኑዕ ነገር እዩ። ከይተምሃርና ክንምህር ኣይንኽእል ኢና። ከይተምሃርና ሓድሽ ምግላጽ ካብ ጎይታ ክመጻልና ኣይክእልን እዩ። ከም ቅዲ ሰብ ዘይኮነ ወንጌል ጎይታ ዝበና፣ ቅድም ግን ክንመሃር ኣለና። ደሓር ድማ እግዚኣብሔር ይውስኸልና። ነቲ ዘለዎ ይውሰኾ እዩ ዝብል መጽሓፍ ቅዱስ። ስለዚ ነታ ዘላትና ቅድም ዘለና ክንሕዝ ኣለና፣ ደሓር ድማ ጎይታ ይውስኸና እዩ። እምበኣር ከምኡ እንተሪእና እያሱ እውን ኣብ ትሕቲ ሙሴ ትሕት ኢሉ ተማሂሩን ኣገልጊሉን። ሳሙኤል ከዓ እታ ዝርከባ ፍልጠት ካብ ኤሊ ተማሂሩ። ኤሊ እዩ ድምፂ ኣምላኽ ከመይ ኢሉ ክሰምዕ ከም ዘለዎ፣ ኤሊ እዩ ባርያኻ ይሰምዕ ኣሎ እሞ ተዛረብ በሉ ኢሉ። ስለዚ ሳሙኤል ዝበሃል ተነቢዩ ኣብ ምድሪ ዘይወደቕ ሰብ ቅድም ግን ካብ ካህን ኤሊ ክመሃር ነይርዎ። መጽሓፍ ቅዱስና ስግር ኢለ እንተ ናብ ዳንኤል ኣዕሩኽቱን ከይደ ድማ ዳንኤልን ኣዕሩኽቱን ድማ ኩሉ ጥበብ ከለዳውያን ወይ ከዓ ባቢሎናውያን ተማሂሮም ይብለና። ስለዚ ዳንኤልን ኣዕሩኽቱን ከዓ ጥበብ ከለዳውያን ብምሉኡ መጽሓፍቲ ኣጽኒዖሞ ይብለና። ብድሕሪ ድማ ናይ እግዚኣብሔር መንፈስ ክጥቀመሎም ከሎ፣ መንፈስ ኣምላኽ ኣብ ዳንኤል ክመጽእ ከሎ፣ ብዙሕ ምስጢራት ክገልጸሉ ከሎ መጽሓፍ ቅዱስና ይነግረና። ናብ ሓድሽ ኪዳን ተመጺና ከዓ ሃዋርያት ቅድሚ ምልኣኹ ጎይታ ኣብ ትሕቲ ጎይታ ተማሂሮም። ን3 ዓመት ዝኣክል ኣብ ትሕቲ ጎይታ ለይትን መዓልትን ሓንሳብ ወጋሕታ ጥራሕ ሓሲብናዮ፣ ናይ ዶክትሬት ወይ ከዓ ካብኡ ንላዕሊ ዝኸውን መጽናዕቲ ብህይወት ብግብሪ ብቓል ጎይታ ምሂርዎም። ስለዚ 3 ዓመት ዝኣክል ኣብ ትሕቲ ጎይታ ምስ ተማሃሩ መንፈስ ቅዱስ እቲ ቃል ኣብ ልቦም ዝተቐመጠ ቃል ኦልሬዲ ቃል ስለ ዘለዎም መንፈስ ቅዱስ ከዓ ነቲ ዝተማሃርዎ ቃል ከዘክረኩም እዩ፣ ክምህረኩም እዩ ተባሂሉሎም። መንፈስ ቅዱስ ከዓ ናብ ልዕሊኦም መጺኡ። ስለዚ ሃዋርያት እውን ቅድሚ መምሃራን ምዃኖም ቅድም ተማሂሮም እዮም። ካብ መጽሓፍ ቅዱስና ከም በዓል ጢሞቴዎስ፣ ቲቶስን ኣብ ትሕቲ ጳውሎስ፣ ማርቆስ ኣብ ትሕቲ ጴጥሮስ፣ ጳውሎስን ምናልባት ተማሂሮም ኢና ንርኢ። ስለዚ ክንመሃር ይግብኣና። ካብ ጳውሎስ እንመሃሮ ሓደ ተማሃርቲ ክንከውን ይግብኣና። ክንፈልጥ እንደሊ ሰባት ክንከውን ይግብኣና። ጳውሎስ ብባህሪኡ እንተ ደኣ ርኢናዮ ኣብቲ ጽሑፋት ኣብቲ ቃል ክንሪኦ ከለና ጳውሎስ ከምዚ እዩ ዝብል። ኣብ መጀመርያ ጎይታ ክረኽቦ ከሎ ከይተረፈ፣ ቅድሚ ጎይታ ከይረኸበ ከሎ ንባዕሉ ጳውሎስ ነቶም ደቂ መዛሙርቲ ከእስሮም ምስ ደለየ፣ ከኣስሮም ክስዕቦም ምስ ደለየ ናብ ሊቀ ካህን ከይዱ ናብ ደማስቆ ትኸይድ፣ ናብ ሱርያ ትኸይድ ደብዳቤ ሓቲቱ ይብለና። ናይ ምሕታት ባህሪ፣ ናይ ምፍላጥ ባህሪ ነይርዎ። ብድሕሪኡ ድማ ካብኡ ኣብ መገዲ እንዳኸደ ከሎ ከዓ ጎይታ ብጸዳል ብርሃን ምስ ሃረሞ ኣብ ምድሪ ወዲቑ "ሳውል ሳውል ንምንታይ ትሰጎኒ?" ምስ በለ "ጎይታይ ንስኻ መን ኢኻ?" ኢኹም ኩሉ መዓልቲ ንኽፈልጥ ዝነበሮ ጸዓትን ድሌትን ኣብቲ ኣዘራርቡ ባዕሉ ንፈልጦ ኢና። ስለዚ ተመሃራይ ልቢ ክህልወና፣ ካብ ካልኦት ክንመሃር፣ ካብ ንእሽተይን ካብ ዓብን ይግብኣና። ስለዚ ጳውሎስ ከምኡ ከም ዝነበረ መጽሓፍ ቅዱስ ይነግረና። በኣዚ እዚ ሰብኣይ እዚ ዓሌቱ ዓሌት ቢንያም እዩ። ባዕሉ ክዛረብ ከሎ ከምዚ ኢሉ፣ "እምበኣር ዝብል ኣለኹ፣ ኣምላኽ ንህዝቡ ደርቢዎ እዩ። ኣብ ሮሜ እዚ ያ ኣይፋሉን፣ ኣነ እኳ እስራኤላዊ ካብ ዘርኢ ኣብርሃም ካብ ዓሌት ቢንያም እዩ።" ስለዚ ጳውሎስ ብዓሌቱ እንተ ደኣ ርኢናዮ እብራዊ ወይ ከዓ እስራኤላዊ እዩ። ባዕሉ ኣብ ፊልጲ 3:3ን 4ን ክዛረብ ከሎ "ኣነ ካብ እብራዊ እብራዊ እየ" ኢሉ። ምናልባት እብራዊ ካብ እብራውያን ዝብል ኣቦኡ እብራዊ ኣዲኡ ከዓ እብራዊት ክኸውን ይኽእል እዩ። ብዝኾነ ግን እብራዊ ከም ዝነበረ፣ እስራኤላዊ በብኡን በዲኡን ከም ዝነበረ ጳውሎስ ባዕሉ ይዛረበና። ስለዚ እዚ ድሕሪ ባይታ ዘለዎ ሰብ እዩ። ስለዚ ዜግነት ናይ ሮም ግን ነይርዎ። ስለዚ ዜግነት ናይ ሮም ስለ ዝነበሮ ነዚ ዜግነቱ ድማ ንወንጌል ምስባኽ ንኻልኦት ንምብጻሕ ይጥቀመሉ ነይሩ። ዘለዎ ምድራዊ ዜግነት፣ ምድራዊ ፕሪቪሌጅ ንወንጌል ጎይታ ንኽብሪ ኣምላኽ ንክኸውን ይጥቀመሉ ነይሩ። ስለዚ ሎሚ እውን ኣነ ንስኻትኩምን ዝረኸብናዮ ዜግነት ድዩ ዘለና ዝኾነ ይኹን ፕሪቪሌጅ ንወንጌል ኣምላኽ መፋጠኒ ክንጥቀመሉ ይግባአና። ምናልባት እዚ ሰብኣይ እዚ ጎይታ ክረኽቦ ከሎ ዕድሚኡ ብዕድመ ገለ ሰባት መሰታ የሱስ ክኸውን ይኽእል ይብልዎ፣ ከባቢ 30ታት ዝነበረ ይብልዎ። ገሊኣቶም ኣብ 8 ዓመተ ምህረት ጎይታ ኣብ 2 ወይ ኣብ 4 ኣብ ከባቢ ተወሊዱ እዮም ዝብልዎ ንጎይታ። ነገር ግን ጳውሎስ ግን ኣብ 8 ዓመተ ምህረት ተወሊዱ እዩ ዝሎም ዝዛረቡ ዝግምቱ ሰባት ኣለዉ። ሓደ ነገር ንፈልጥ፣ ክንዲ ጎይታ እዩ ነይሩ ከይንብል፣ ክንዲ ጎይታ ተዝኸውን ነይሩ ብዕድመ ኣብ ጽሑፋቱ ጳውሎስ ምናልባት ጎይታ ብህይወት ከሎ ተዛረቦ ምሰምዖ ይኸውን እዩ ማለት እዩ። ነገር ግን ካብቲ ጽሑፍ ንሪኦ ከለና ጎበዝ ክብሎ ከሎ፣ ስለዚ መንእሰይ ነይሩ ክኸውን ይኽእል፣ ወዲ 20 ዓመት፣ ወዲ 20 ገለን ዓመት ነይሩ ክኸውን ይኽእል እዩ። ስለዚ ምናልባት እዚ ዝርከበሉ ዘሎ ግዜ ንእሽተይ ጎበዝ ነይሩ ክኸውን ይኽእል እዩ ማለት። ስለዚ ብዕድመ ንኡስ ከም ዝነበረ ኣብ ጽሑፍ ይነግረና። ስለዚ እቲ ዝተምሃሮ ትምህርቲ ድማ ኣብ ትሕቲ ገማልኤል፣ ገማልኤል ዝበሃል ዝኸበረ መጽሓፍ ቅዱስና ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳብ ከልግስዎም ኣዘዘ ኣለና። ስለዚ መምህሩ ፈሪሳዊ እዩ። እንደገና ከዓ ኣብ ኩሉ ህዝቢ ዝኸበረ መምህር ሕጊ ከስምዕ ዝኽእል ክጸሉ ዝኽእል ሰብ ምሂርዎ። ስለዚ ጸላዊ ተዛራቢ ክቡር መምህር ምሂርዎ። ስለዚ መጽሓፍ ቅዱስና ተምሃራይ ተማሂሩ ምስ ወደአ ከም መምህሩ እዩ ዝኸውን ኣለና ጎይታ ባዕሉ። ስለዚ ክንመሃር ከም ዝግባአና፣ ኮፍ ኢልና ክንመሃር ከም ዝግባአና፣ ዝተምሃረ ሰብ ቃል ኣምላኽ ኮፍ ኢሉ ዝተምሃረ፣ ከምቲ ማርያም ኣብ ትሕቲ ጎይታ ኮፍ ኢላ ቃሉ ትሰምዕ ዝነበረት፣ ጎይታ ከዓ ንማርታ፣ "ማርታ ማርታ ንምንታይ ትጭነቕ ኣለኺ? ማርያምሲ ካብኣ ዘይውሰድ ግደ ሓርያ ኣላ።" ስለዚ ኣብ ትሕቲ ጎይታ ኮፍ ኢልና ክንመሃር፣ ኣብ ትሕቲ ካልኦት ኮፍ ኢልና ክንመሃር ልቢ ክህልወና ይግብኦ። ጳውሎስ ቅድሚ መምህር ምዃኑ ተማሂሩ እዩ። ቅድሚ መጽሓፍቲ ምጽሓፉ መጽሓፍ ናይ ካልኦት ኣንቢቡ እዩ። ስለዚ ኣብ ትሕቲ ካልኦት ክንመሃር ይግባአና፣ ትሕት ከነብል ርእስና ይግባአና። ስለዚ ሃዋርያ ጳውሎስ ንባዕሉ መምህሩ ፈሪሳዊ ስለ ዝነበረ ንሱ እውን ፈሪሳዊ ነይሩ። ቃል ኣምላኽና ኣብ ግብሪ ሃዋርያት 23:6 ትምህርቲ እዩ። ኣይተሓዝለይ ይሰብከኩም የለኹ ትምህርቲ እዩ። ጳውሎስ ከዓ ገሊኦም ሰዱቃውያን ገሊኦም ፈሪሳውያን ምዃኖም ምስ ፈለጠ ኣብቲ ዋዕላ ዓው ኢሉ፣ "ኣቱም ኣሕዋተይ ኣነ ፈሪሳዊ ወዲ ፈሪሳዊ እየ፣ ብዛዕባ ተስፋን ትንሳኤ ሙታንን ይፍረደኒ ኣሎ" በለ። ሕጂ ጳውሎስ ፈሪሳዊ ነይሩ፣ ኣቦኡ እውን ፈሪሳዊ እዩ ነይሩ ማለት። ስለዚ ፈሪሳዊ ወዲ ፈሪሳዊ ከም ዝነበረ ጳውሎስ ባዕሉ መስኪሩ ኣሎ። ሕጂ እዞም ፈሪሳውያን ዝበሃሉ መን እዮም? ስለዚ እምበኣር ክነጽንዖ ኢና ዘለና። ጳውሎስ መን እዩ? ካብ ጳውሎስ እንታይ ንምሃር? ድሕሪ ባይቱ ኣብ ስሚት ከተማ ዝዓበየ፣ ኣብ ትሕቲ ዓቢ መምህር ኮፍ ኢሉ ርእሱ ኣትሕት ኣቢሉ ዝተማሃረ ሰብ እዩ። ስለዚ ክንመሃር ይግባአና ኢልና ኣለና ኣሕዋተይ፣ ከነጽንዕ ይግባአና ኢልና ኣለና። እንደገና ድማ እዚ ሰብኣይ እዚ ድሕሪ ባይትኡ እውን ፈሪሳዊ ነይሩ። ኣብ ግብሪ ሃዋርያት 26:5 ከምዚ ኢሉ ኣሎ ባዕሉ፣ "ክምስክሩ እንተደለዩስ ከምቲ ካብ ኩሉ ዝጥንቀቕ ወገን ኣምልኾና እዩ። ፈሪሳዊ ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡ እዮም" እዩ። ሕጂ ፈሪሳውያን ዝበሃሉ ነይሮም። እዞም ፈሪሳውያን ዝበሃሉ ካብ ኩሎም ዓይነት ከባቢ ሽዱሽተ ዓይነት ኣብ እስራኤል በበይኑ ዓይነት ሴክት ወይ ድማ በበይኑ ዓይነት እምነት ነይሩ። ኣብቲ ኣይሁድ እምነቶም እዩ፣ ነገር ግን ኣብ ሽዱሽተ ይኽፈሉ ነይሮም። ቅልጥፍ ኢለ ክሓልፎ እየ፣ ምኽንያቱ ትምህርቲ ስለ ዝኾነ ክንፈልጦም ስለ ዝግባአና፣ ጳውሎስ ካበይ ይብገስ ከም ዘሎ ክንፈልጦ እሞ ካብ ጳውሎስ ምእንቲ ክንመሃር። ስለዚ ኣነ ብሳምሬት መዓልቲ ተገዘርኩ፣ ካብ ዓሌት እስራኤል፣ ካብ ነገድ ብንያም፣ ዕብራዊ ካብ ዕብራውያን፣ ብሕጊ ፈሪሳዊ እየ። እንታይ ማለት እዩ? ፈሪሳውያን ካብ ኩሉ ወገን ኣምልኾ ዝጥንቀቑ ኢሉ ጳውሎስ ባዕሉ ጠቒስዎም ኣሎ። እምበኣር ፈሪሳዊ ምንባሩ ቅድሚ ምዝራበይ ሓደ ነገር ከካፍለኩም። እዚ ፈሪሳዊ እንታይ ማለት እዩ? ፈሪሳውያን ማለት ፈሪሳዊ ዝብል ነገር ድሕሪ ባይትኡ እንታይ እዩ ነይሩ እሞ ካብ ጳውሎስ እንታይ ንምሃር እዩ እቲ ሓሳብ? ስለዚ እዚ ክፍሊ እዚ ኣብ ኣይሁድ ሓደ ካብቶም ዝነበሩ እምነታት፣ ናይ ኣይሁድ እምነት ብዙሕ ዓይነት ጨነፍር ነይርዎ። እቶም ቀዳማይ ሎማዓንቲ ፈሪሳውያን ይበሃሉ። እዚኣቶም ኣብ ኩሉ ወገን ኣምልኾ ጥንቁቓት ከም ዝነበሩ፣ ዕሽር ብግቡእ ይህቡ፣ ኣዝዮም ይጥንቀቑ። ዕሽር ክህቡ ከለዉ ካብ ኩሉ ኣታዊኦም እንኮላይ ኣብ መገዲ ዝረኸብዎ፣ ኣብ መገዲ ክመፁ ከለዉ ዝሓመልዎ ሓምሊ ከይተረፈ ዕሽር የውፅኡ ነይሮም። ማይ ክሰትዩ ከለዉ ምናልባት ኣብቲ ማይ ጽንጽያ ጸኒሑ ከየርክሶም ምእንቲ መንዲል ገይሮም ወይ ጨርቂ ገይሮም ይሰትይዎ። ኣብ ሰሙን ክልተ ግዜ ይጾሙ፣ ይምጽውቱ ነይሮም። ብትምህርቲ ከዓ ጥንቁቓት ነይሮም። እዚኦም ፈሪሳውያን ይበሃሉ። ምናልባት እዞም ፈሪሳውያን እንተ ደኣ ጽቡቕ ጌርና ምንም ክንፈልጥ ደሊና፣ እቲ ናብ ቤት መቕደስ ከይዱ ዝጽሊ ዝነበረ ፈሪሳዊ ንዕኡ ከም ኣብነት ክንወስዶ ንኽእል ኢና። ስለዚ፣ ፈሪሳውያን ብኹሉ ኣምልኾኦም ጥንቁቓት ከም ዝነበሩ መጽሓፍ ቅዱስ ይነግረና። ብትምህርቲ እውን ጥንቁቓት ከም ዝነበሩ፣ ምናልባት ብትምህርቲ እውን ቅኑዕ ዓይነት ትምህርቲ ከም ዝነበሮም ጎይታ ባዕሉ ከምዚ ኢሉ ኣሎ። ኣብ ማቴዎስ 23 እንታይ ኢሉ ኣሎ? ፈሪሳውያን ሲ ኣብ መንበር ፍርዲ ሙሴ ተቐሚጦም ሲ ይምህርኹም፣ ይነግርኹም ኣለዉ ይብሉ እምበር ኣይገብሩን እዮም። ሽግሮም ስለ ዘይገብሩ እዮም እምበር ዝብልዎ ግበርዎ ይብሉ፣ ማለት ቅኑዕ እዩ። ጎይታ ባዕሉ ትምህርቶም ቅኑዕ ምዃኑ ምሂሩ ወይ ከዓ መስኪሩሎም፣ ኣይገብሩን ዳኣዮም ኮይኖም እምበር ዝብልኹም ግበሩ ኢሉ ጎይታ መስኪሩሎም። ስለዚ ካልእ እውን እዞም ፈሪሳውያን ዝበሃሉ ምናልባት ካብቲ ባህሪኦም እንታይ እዮም ነይሮም እንተ ኢልና፣ ይምስክሩ፣ ይምስክሩ። ናብ ኣህዛብ ከይዶም ሲ ናይ እስራኤል ኣምላኽ እግዚኣብሔር እሱ ሓቀኛ ኣምላኽ ኢሎም ይምስክሩ። ብዛዕባ እዚ እውን ጎይታ ባዕሉ ኣብ ማቴዎስ 23:15 መስኪሩሎም ከምዚ ኢሉ፣ ኣቱም ግቡዛት ጸሓፍትን ፈሪሳውያንን ሓደ ጵሮሴሌት ክትገብሩ ባሕርን ምድርን ትዘሩ። ዝገርመኩም ንሓደ ሰብ ንኸድሕኑ ወይ ከዓ ከምስክሩሉ ባሕርን ምድርን ይዘሩ። ሎሚ ኣነ ንስኻትኩምን ገርም እኮ እዩ። ኣብ ደገ ገዛና ከማን ኣይንወፅእን ክንምስክር ሰብ። ንሰብ ካብ ሲኦል ከነውፅኦ ሲ ኣብ ደገ ገዛና ኣይንወፅእን። እቲ ሓቂ እናፈለጥናዮ ንጎረቤትና ኣይንነግሮን፣ ንሓውና ኣይንነግሮን፣ ነዝማድና ኣይንነግሮን ኢና። እዚኣቶም ግን ንሓደ ሰብ ደልዮም ባሕርን ምድርን ይዘሩ። ምስ ኮነ ኸዓ ካዕበትኩም ወዲ ገሃነም ትገብሩ ኢኹም እሞ ወይለኹም። ነገር ግን ኣብቲ እቲ ፍረ ይገብፅዎ እዮም። ነገር ግን እቲ ፍረ ምናልባት ይዞሩ እዮም፣ ይፅዕሩ እዮም። ነገር ግን እቲ ፃዕሮም ብግቡእ ኣየብፅሕዎን እዮም። በዚ እምበር ብዛዕባ ምምስካሮም ጎይታ ይምስክረሎም ኣሎ። ይምስክሩ፣ ባሕርን ምድርን ይዞሩ ኣሕዋተይ። ኣነ ንስኻትኩምን ኣብ ኣፍ ደገ ገዛና ዘሎ ሓውና ሓፍትና እንፈልጦ ኣዝማድና ከም ዝግባእ ጌርና ኣይመስከርናን። ስለዚ እሳቶም ንባዕሎም እዞም ፈሪሳውያን ዝበሃሉ ኣብ ክልተ እዮም ዝኽፈሉ ነይሮም። እቶም ሓደ ሻማ ይበሃሉ። እቶም ፈሪሳውያን ንባዕሎም ክልተ ዓይነት ርድኢት ነይርዎም። እቶም ሓደ ሻማ ይበሃሉ። እዚኣቶም ኣዝዮም ጥንቁቓት፣ ንኹሉ ቃል ኣምላኽ ከም ቃል ኣምላኽ ገይሮም ይርእይዎ ነይሮም። እቶም ካልኣይ ሸነኽ ድማ ሂላል ይበሃሉ። እዚኣቶም ከዓ ከምዚ ሎሚ ሊበራል እንብሎም ወይ ከዓ ሓርነት ቁሩብ ዝህቡ ዓይነት ፈሪሳውያን ነይሮም። እዚኣቶም ኣብነት ተራሂበኩም ኣብ ማቴዎስ 19 ንየሱስ ክርስቶስ እዞም ፈሪሳውያን እዚኣቶም እዮም ክልቲኦም ግሩፕ መፂኦም እንታይ ኢሎሞ፣ ሰብኣይ ሲ ንሰበይቱስ ብዝኾነ ምኽንያት ክፈትሓስ ተፈቒዱሉ ድዩ ኢሎም ሓይቶሞ ንጎይታ። ጎይታ ክምልሰሎም ከሎ ናበይ መሊስዎም እንተኢልና ናብ ዘፍጥረት እዩ መሊስዎም። ደሓር ድማ እንታይ ኢልዎም ማለት እዩ? ዘይምንጻህ ብዘይ ምኽንያት ዝሙት ዝፈትሕ ዘመወ እብለኩም ኣለኹ። ብኻልእ ኣዘራርባ እቶም ሻማ ዝበሃሉ ወይ ከዓ እቶም ኣዝዮም ጥንቁቓት ጎይታ ምስኣቶም ከም ዝወገነ ይመስል ማለት እዩ። ስለዚ እምበኣር እዚኣቶም እቶም ፈሪሳውያን እዮም። ካልኣይ ድማ ሰዱቃውያን ዝበሃሉ ነይሮም። ፍልጠት ኢና ክንመሃር ዘለና፣ ፍልጠት ኢና ክንፈልጥ ዘለና። ሰዱቃውያን ዝበሃሉ ከዓ ሰሚዕና ኣለና። እዚኦም ሰዱቃውያን ዝበሃሉ ኣብ ኣይሁድ መብዛሕትኡ ግዜ ሃብታማት እዮም ነይሮም፣ ጸለውቲ ኮይኖም ትንሳኤ ሙታን ኣይኣምኑን እዮም፣ መልኣክ ኮነ መንፈስ ኮነ የልቦን እዮም ዝብሉ። እዚ ኣብ ግብሪ ሃዋርያት 23:7 8 ንረኽቦ። ሰዱቃውያን እምበኣር ኣብ ቤት መቕደስ ክህንነት ኣብቲ ካህናት ይዕብልዎ ነይሮም ማለት እዩ። ፈሪሳውያን ድማ እቲ ቤት ጸሎታት፣ እቲ ክልተ እዩ ነይርዎም። ምናልባት ንዓይ ንዓኻትኩምን ክርዳእና ምእንቲ ቤት መቕደስን ቤት ጸሎትን ፍልልይ ኣለዎ። ጎይታ ኸዓ ኣብ ቤት ጸሎት ኣትዩ ክብል ከሎ ብእንግሊዝኛ ሲናጎግ ዝበሃል። ሲናጎግ እንታይ ማለት እዩ? ሕጂ ቤት መቕደስ ኣብ ኢየሩሳሌም ሓንቲ እያ ቤት መቕደስ። ቤት ጸሎት ግን ኣብ ነፍሲ ወከፍ ከተማ፣ ኣብ ነፍሲ ወከፍ ከባቢ ቤት ጸሎት ነይሩ ማለት እዩ። ስለዚ ኣብ ቤት ጸሎትን ቤት መቕደስን ኩሉ መዓልቲ ክንፈላልዩ ይግባአና። ቤት መቕደስ ሓንቲ እያ፣ ኣብ ኢየሩሳሌም ዝነበረት እያ። ቤት ጸሎት ክኣቱ ከሎ ጎይታ ግን ኣብ ቤት መቕደስ ኣይኮነን ዝኣቱ ዘሎ፣ እንታይ ደኣ ኣብ ነናይ ከባቢ እዩ ዘሎ? መጸለይ ስፍራ ማለት እዩ። ስለዚ እቶም ፈሪሳውያን ኣብቲ መጸለይ ስፍራታት፣ ኣብዚ ቤት ጸሎታት ብምሉኡ ኣክቲቭ ነይሮም ወይ ከዓ የገልግሉ ነይሮም። ኣብቲ ቤት መቕደስ መብዛሕትኦም ዝነበሩ ካህናትን ኣገልገልትን ግን እንኮላይ ሊቀ ካህናት ከይተረፉ ሰዱቃውያን እዮም ነይሮም። ምናልባት እዚ ኣብ ግብረ ሃዋርያት 5:17 ሓደ ክፍሊ ከም ዝበልኩም እዩ። ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ፣ ንሳቶም ከዓ ሻራ ሰዱቃውያን እዮም። ቅንኣት መሊእዎም ተንስኡ። እቲ ሊቀ ካህናት ምስቶም ምስኡ ዝነበሩ ብዙሓት ሻራ ሰዱቃውያን ወይ ከዓ ክፋል መብዛሕቶም ሰዱቃውያን ኣብቲ ቤት መቕደስ ውሽጢ ኣብቲ ሊቀ ክህንነት ከይተረፈ ነይሮም ሰዱቃውያን። ሰዱቃውያን ዝበሃሉ ከዓ እዚኦም ካልኣይ እዮም። ሳልሳይ ድማ ኣብቲ ናይ ኣይሁድ እምነት ኢሰነስ ዝበሃሉ ነይሮም። እዚኣቶም ኢሰነስ ዝበሃሉ ምናልባት እዚኣቶም ካብ ሰብ ርሒቖም ኣብ በረኻ እዮም ዝነብሩ። ካብ ኩሉ ሓጢኣት ክንርሕቕ፣ ካብ ዓለም ክንርሕቕ ይግባኣና ኢሎም ስለ ዝኣምኑ ኣብ በረኻ ርሒቖም ይነብሩ ነይሮም። ንከተማ ኣይመፁን እዮም። ከም ናይ ሰብ ምግቢ ኣይበልዑን እዮም። ኣከዳድንኦም ፍሉይ እዩ ማለት እዩ። ኣብ በረኻ እዮም። ከምዚ ንሕና ሎሚ ባሕታዎት ንብሎም ከምኡ ዓይነት ነገር እዮም ዝነብሩ ነይሮም። እዞም ኢሰነስ ዝበሃሉ ምናልባት ዮሃንስ መጥመቕ ዝነብሮ ዝነበረ ኣነባብራ ዓይነት ዝነብሩ ዝነበሩ እዮም። ምናልባት ዮሃንስ ኮን ዶ ኾን ካብኣቶም ነይሩ ይኸውን ክንብል ንኽእል ኢና ማለት እዩ። እሺ፣ ራብዓይ ዓይነት እምነት ኣብ ኣይሁድ ዝነበረ ቀናኣት ዝበሃሉ እዮም። እዚ ከም ፍልጠት ክንሕዞ ግባኣና። ሃዋርያ ጳውሎስ ካበይ መፂኡ? ፈሪሳዊ ክንብል ከለና እቲ ብምሉኡ ሓሳብ ክንሕዞ ስለ ዝግባኣና። ቀናኣት ዝብል ከዓ እዚኣቶም ካብ ኣርዑት ሮም፣ ኣርዑት ሮም፣ ሮም ይገዝእዎም ስለ ዝነበሩ ሮማውያን ሓራ ንምውፃእ ዝቃለሱ ዝነበሩ እዮም። እቶም ንየሱስ መንዚዖም ከንግስዎ ዝሓሰቡ እዚኣቶም እዮም ክኾኑ ዝኽእሉ ማለት እዩ። ስለዚ እዚኣቶም ሓደ ካብዚኣቶም ስምዖን ቀናእ ዝበሃል ኣብ ሉቃስ 6:15 ንረኽቦ ኢና። ስለዚ ስምዖን ቀናእ ዝበሃል እንታይ እዚኣቶም ሕጂ ምንቅስቃስ እዮም ማለት እዚኦም ምንቅስቃስ እዮም። መብዛሕትኡ እምነቶም ናብ ፖለቲካ እምበር ናብ ሃይማኖት ወይ ከዓ ናብ መፅሓፍ ቅዱስ ዝኸደ ዝእለ ነበረ። ኣይሁዳውያን እዮም። ነገር ግን እዚ ናይ ሮም መንግስቲ ክለዓል ኣለዎ፣ እቲ ኣርዑት ክስበር ኣለዎ ኢሎም ቃልሲ ዝቃለሱ ነበሩ። ንበሎ ተጋድሎ እዮም ነይሮም። ክጋደሉ ወይ ከዓ ዝቃለሱ ዝነበሩ ሓደ ሴክት ናይ ኣይሁድ እዮም ማለት እዩ። ሓምሻይ ጻዱቃይት ዝበሃሉ ወይ ከዓ ብናህና ትግርኛ ጻድቃን ንበሎ፣ ወገን ጻድቃን ንበሎ። ጻዱቃይት ዝበሃሉ እዚኣቶም ንስርዓት ክህንነት ኣይሁድ ከመሓይሹ ኢሎም ዝተበገሱ እዮም። ግን ተቃውሞ ስለ ዝገጠሞም ኣብ ሲርያ ይነብሩ ነይሮም። ስለዚ ካልኦት ንዕኦም ዝመስሉ ጎሎናይን ዝበሃሉ፣ ጎሎናይት ዝበሃሉ ተመሳሰሊ ናይዚኦም ኣረኣእያ ዝነበሮም ነይሮም። ስለዚ እንተ ደኣ ጎሎናይትን ጻድቆናውያንን ግን ብሓንሳብ ወይ ከዓ ጻዱቃይት ወይ ከዓ ጻድቃን ንበሎም ብትግርኛ፣ እዚኣቶም ኣብ ሓደ እንተ ኣምፂናዮም፣ እዚኣቶም ምናልባት ኣብ ሲርያ እዮም ዝነብሩ ነይሮም፣ ኣብ ደማስቆ እዮም ነይሮም። ሻድሻይ ሄሮዶሳውያን ዝበሃሉ ኣለዉ። እዚኣቶም ከዓ ንንጉስ ሄሮዶስ ዝድግፉ ዝነበሩ፣ ተስፍኦም ብሄሮዶስ ኣቢሉ ኣርዑት ናይ ሮም ክስበር እዩ ኢሎም ደቂ መዛሙርቲ ሄሮዶስ ነይሮም። ብኻልእ ኣዘራርባ ሰዓብቲ ነይሮም። ሄሮዶስ ባዕሉ ናይ ሮም መንግስቲ ንኽዓሉ ምእንቲ ኣብ ስልጣን ዝነበረሉ ምኽንያት ብናይ ሮም መንግስቲ ተደጊፉ እዩ። ዳሕራይ ግን ወዱ ካብቶም ሄሮዶስ ሓደ ማለት እዩ፣ ከውርዶም ምእንቲ ይፅዕር እውን ነይሩ እዩ። መጨረሽትኡ እውን እቲ ቄሳር በቲ እዋን ዝነበረ ምስ ፈለጠ ነቲ ሄሮዶስ በቲ እዋን ዝነበረ ሄሮዶስ እንታይ ገይርዎ? ሓይርዎ፣ ሓይርዎ ኣብኡ ከዓ መይቱ ማለት። ስለዚ እዚኦም ኩሎም ዓይነት ዝተፈላለዩ ሽዱሽተ ሸውዓተ ዝዓይነቶም ሴክትስ ወይ ከዓ ጨነፍር ናይ ኣይሁድ ነይሮም። እቶም የሱስ ክርስቶስ ኮነ ሃዋርያ ጳውሎስ እውን ዝመፀሎም ዘሎ ብትምህርቶም ቁኑዕ ብናብርኦም ግን ቄና ዝነበሩ ፈሪሳውያን ግና ንረኽቦም ኣለና። ስለዚ ናብርኦም ቄና ነይሩ፣ ትምህርቶም ግን ቁኑዕ ነይሩ። ካብኣቶም ንኣብነት እንተ ደኣ ገማልኤል ወሲድና፣ ገማልኤል እቶም ሃዋርያት ክኣስርዎም ምስ ደለዩ እንታይ ኢልዎም? ኣቱም ሰባት፣ እዞም ሰብ እዚኦም ካብ ኣምላኽ እንተ ደኣ ኮይንኩም፣ ካብ ኣምላኽ እንተ ደኣ ኮይኖም ርእስኹም ምስ ኣምላኽ ክትበኣሱ ከይትረኽብዎም። ካብ ርእሶም እንተኮይኖም ግን እዚ ነገር እዚ ኣይቀንዕን እዩ። ለባም ዝኾነ ዘረባ ተዛረበ ፈሪሳዊ ማለት። ስለዚ ፈሪሳውያን ከምዚ ዓይነት ነገር ነይርዎም። ኣነ ንስኻትኩም ካብኣቶም እንመሃሮን ካብኣቶም ከዓ ዘይንመሃሮ ክንሕለወሉ ዝግባኣና ብዙሕ ኣሎ። ሎማዓንቲ ግን ንዕኡ ክሪኦ ግዜ ስለ ዘይብለይ ኣይክእልን እየ ማለት እዩ። ስለዚ ጳውሎስ እምበኣር ነዞም ፈሪሳውያን ዝበሃሉ ሴክትስ ወይ ከዓ ጨንፈር እምነት ናይ ኣይሁድ እዩ ነይሩ። ብቅንኣት ንኣምላኽ ዝነበሮ ቅንኣት ሓለፋ ብፀቱ፣ ሓለፋ መሰትኡ እዩ ነይሩ። ስለዚ ድማ እንታይ ይብሉ ኣብ ገላትያ 1:13፣ 14፣ ቀደም ብኣይሁድነት ክነብር ከለኹስ ነታ ማሕበር ኣምላኽ ብዘይልክዕ ከም ዝሳገግኩዋ ዘዕነኽዋን ሰሚዕኩም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኹ ከዓ ካብ ብዙሓት ኣብ ህዝበይ ዘለዉ መሳቶይ ብኣይሁድነት ሕልፍ ሓለፍ በልኩ። ሕጂ ኣሕዋተይ ካብዚ ንሪኦ እንታይ እንተ ኢልኩም ጳውሎስ ወላ ብጌጋ እውን ይኹን ነገር እቲ ዝገብሮ ዝነበረ ግን ካብቶም መሰትኡ ካብቶም ከምኡ ኣይሁዳውያን ሕልፍ ዝበለ ፃዕሪ ሕልፍ ዝበለ ቅንኣት ከም ዝነበሮ መፅሓፍ ቅዱስ ይነግረና። ኣነ ንስኻትኩም ድማ ዝፈለጥናዮ ሓቂ ዝተረዳእና ጎይታ ዝሃበና ሓቂ ብኡ ሕልፍ ክንብል ይግባአና። ብቕንኣት ጎይታ ክንብላዕ ይግባአና። ቅንኣት ጎይታ በቲ ቁኑዕ ዝኾነ መገዲ ቅንኣት ቤቱ ክበልዓና ይግብኦ። ቅንኣት ናይ ህዝቡ፣ ቅንኣት ናይ ጎይታ ክንቀንእ ይግባአና። ቅንኣት ናይ ጥፉኣት ክንቀንእ ይግባአና። ጳውሎስ ምናልባት እዚ ኩሉ ክገብር ከሎ ካብኡ ንሪኦ እንታይ እንተ ኢልና፣ ብዙሕ ግዜ ባዕሉ ክዛረብ ከሎ ቀናኢ ነይሩ። ነገር ግን እቲ ካብ ቦታ ተጀሚረ ብንጹህ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ እዩ። ዝገርመኩም ኣብዚ ኩሉ ድማ ከገልግል ከሎ ብንጹህ ሕልና እዩ ዘገልግል ነይሩ። ንሃዋርያት ክቐትሎምን ከሳጉጎምን ከሎ ብንጹህ ሕልና እዩ ዘሳጉጎም ነይሩ። ነገር ግን ዝገርም እንታይ እዩ? ንጹህ ሕልና ስለ ዘለና ቁኑዓት ኣለና ማለት ኣይኮነን። ብጣዕሚ ይገርመና። ንጹህ ሕልና ክህልወና ይኽእል እዩ። ኣብ መገዲ ኣምላኽ ግን ጉጉያት ክንከውን ይከኣል እዩ። ካብ ጳውሎስ ንምሃሮ እዚ እዩ። ኣነ ንጹህ ሕልና እዩ ዘለኒ እሞ ቁኑዕ ኣለኹ ክንብል ኣይግባአናን እዩ። ምክንያቱ ጳውሎስ ንጹህ ሕልና እዩ ነይርዎ፣ ብንጹህ ሕልና እዩ ዘገልግል ነይሩ። እስጢፋኖስ ክቕተል ከሎ ብንጹህ ሕልና እዩ ደው ኢሉ ክዳኖም ዝሕልወሎም ነይሩ። ብንጹህ ሕልና እዩ ዝቐትል ነይሩ፣ ብንጹህ ሕልና እዩ ሃዋርያትን ኣገልገልቲ ኣምላኽን ዘሳጉግ ነይሩ ማለት። ስለዚ ንጹህ ሕልና ማለት ቁኑዓት ኣይገብረናን እዩ። ስለዚ ኣብ ምንታይ ከም ዘለና ሕልናና ንጹህ ክኸውን ኣለዎ ብርግጽ፣ ነገር ግን ብፍልጠት ግን ክኸውን ይግብኦ። ብዘይ ፍልጠት ከነገልግሎ ኣይግባአናን እዩ። ስለዚ ካብዚ ንሪኦ እንታይ እዩ? ንጹህ ሕልና በይኑ እኹል ኣይኮነን። ንጹህ ሕልና እናሃለወካ ከሎ ጉጉይ መገዲ ኣንጻር ኣምላኽ ክትከይድ ይከኣል እዩ ኣሕዋት። ከምቲ ዝበልኩኹም ኣብ ግብረ ሃዋርያት 23:1 እንደገና ደጊሙ ኣሎ። ሽዑ ጳውሎስ ነቶም ዋዕላ ጠሚቱ፣ "ኣቱም ኣሕዋተይ፣ ኣነ ክሳብ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ብሰናይ ሕልና እየ እተመላለስኩ" በሎም። ሰናይ ሕልና ክህልወና ሰናይ እዩ። ነገር ግን ሰናይ ሕልና ሃልዩና ብዘይ ፍልጠት፣ ሕጂ ጳውሎስ ኣብ ምድሓን ስለ ዝመፀ፣ ኣብ ምድሓን ምስ መፃና፣ ወንጌል ምስ ተረዳእና፣ ሰናይ ሕልና ክህልወና ይግባእ እዩ። ነገር ግን ሰናይ ሕልና ስለ ዘለና ግን ኩሉ ሻዕ ቁኑዓት ኢና ኢልና ከይንሓስብ፣ ብጌጋ እውን ሰናይ ቁኑዕ ሕልና እናሃለወካ ከሎ ኣብ ጉጉይ መገዲ ክትህሉ ስለ ትኽእል፣ ሓወይ ሓፍተይ ተጠንቀቅ ክብለካ እየ፣ ንነፍሰይ እውን ተጠንቀቅ እየ ዝብላ ዘለኹ ማለት እዩ። ስለዚ ሓቀኛ እምነትን ሓቀኛ ህይወትን ጥራይ እዩ ወይ ከዓ ንሓቀኛ ህይወት ዝፈርዮ ብሓቀኛ እምነት እዩ። ስለዚ ባዕሉ እንታይ ኢሉ ኣሎ? ኣብ ቀዳማይ ጢሞቴዎስ 1:13፣ "ኣነ ቀደም ጸራፍን ሰጓግን ገፋዕን ነይረ ክነሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ" ኢሉ። ባዕሉ ቀደም ብሰናይ ሕልና እዩ ዘገልግል ነይሩ። ሰናይ ሕልና ከሎ ግን ጸራፊ፣ ሰጓጊ፣ ገፋዒ ነይሩ። ብሰናይ ሕልና ጸራፊ፣ ገፋዒ፣ ሰጓጊ ክትከውን ትኽእል ኢኻ ማለት ዝገርም እኳ እዩ። ሰናይ ሕልና ባዕሉ ብዘይ ፍልጠት፣ ሓቀኛ ፍልጠት ኣምላኽ፣ ሰናይ ሕልና ባዕሉ በይኑ ቁኑዕ መገዲ ኣይገብረካን እዩ ኣሕዋተይ። ሰናይ ሕልና ነገር ግን ብፍልጠት፣ ሓቀኛ ብርሃን ኣምላኽ፣ ብርሃን ፍልጠት ኣምላኽ፣ ሓቀኛ ፍልጠት እንተለና ጥራይ እዩ ጽቡቕ ዕዮ ዝኸውን ወይ ከዓ ነስልጠሉ ወገን ኣምላኽ ንኸውን፣ ንኣምላኽ መተዓይቱ ንኾነሉ መገዲ። ተዘይኮነ ጳውሎስ ጸራፍን ሰጓግን ገፋዕን ከሎ ሽዑ እውን ሰናይ ሕልና እዩ ነይሩ። ስለዚ ሰናይ ሕልና በይኑ ሕልናይ ንጹህ እዩ ክንብል ከለና፣ ጽቡቕ እዩ ንጹህ ሕልናኻ፣ ነገር ግን ዘይትፈልጥ ኮይንካ ከይትኸውን ምናልባት። ጳውሎስ ጸራፍን ሰጓግን ገፋዕን እናሃለወ ከሎ ንጹህ ሕልና ነይርዎ፣ ሰናይ ሕልና ነይርዎ። ግን ነቲ ሓቀኛ ፍልጠት ኣምላኽ ስለ ዘይብሉ ሰናይ ሕልና ከም ዝነበሮ ኮይኑ ይመስሎ ነይሩ። ስለዚ ሓቀኛ ፍልጠት ኣምላኽ ይህልወና እሞ ብሰናይ ሕልና ከዓ ነገልግል። ክብሪ ንኣምላኽ። ስለዚ ድማ እዩ እስጢፋኖስ ክቕተል ከሎ ንምስክር ነቶም እምኒ ገይሮም ዝሃረምዎ ሰባት ንምስክር ክዳውንቶም ሓልዩ ማለት እዩ። ስለዚ መጽሓፍ ቅዱስ ሳውል ድማ ኣብ መቕታል እስጢፋኖስ ሰሚሩ ነበረ ብለና፣ ሓጊዝዎም፣ ኣብ ቅድሚ እዩ መይቱ ማለት እዩ። ስለዚ እናቀተልካ ከለኻ፣ እናጻረፍካ፣ እናገፋዕካ ከለኻ ሰናይ ሕልና ነይሩኒ ክትብል ይከኣል እዩ። ስለዚ ሰናይ ሕልና በይኑ ብዘይ ሓቀኛ ፍልጠት፣ ሰናይ ሕልና እንዲሞ ሕልናይ ወላ ሓንቲ ኣይነቕፈንን እዩ ትብል ከለኻ ግን ሓቀኛ ፍልጠት ኣምላኽ ኣለካ ድዩ? ሰናይ ሕልና ስለ ዘለካ፣ ስለ ዘለኪ ቅኑዕ ኣለኺ፣ ቅኑዕ ኣለኻ፣ ቅኑዕ ኣለኹ ማለት ኣይምሰለኩም፣ ኣይምሰለኒ ኣሕዋተይ። ስለዚ ድማ እዩ ጳውሎስ ባዕሉ ኣብ ቀዳማይ ቆሮንቶስ 15፣ ኣብ ግብረ ሃዋርያት 22:20 ከምዚ ኢሉ፣ ንጎይታ ከምዚ ኢልዎ፣ "ደም እስጢፋኖስ ምስክርካ ከፍስሱ ከለዉ" ድማ ኢልዎ፣ ንጎይታ እኳ ባዕሉ እኮ እዩ። "ባዕለይ ምሳታቶም ሰሚረ ኣብኡ ደው ኢለ ነይረ እዩ። ክዳውንቲ እቶም ዝቐተልዎ እውን ሓለኹ" በልክዎ። ዝገርም እኳ እዩ። ደም ክፈስስ ከሎስ ኣብኡ ነይሩ። ሰሚረ ነይረ ኢልዎ ንጎይታ። ክዳውንቶም ዝቐተልዎ እውን ሓልዮ፣ ሰሚረዮም፣ ሓጊዘዮም። ስለዚ ድማ ኢሉ ባዕሉ ክዛረብ ከሎ ምንኣስ ኩሎም ሃዋርያት እዩ። ምክንያቱ ኣነ ኣይብቑዕን እየ ክብል ከሎ እንድዮ። እምበኣር መፅሓፍ ቅዱስና ክልተ ሽም ኣለዎ ንጳውሎስ። መብዛሕትኡ እዋን ኣብ መፅሓፍ ቅዱስና እንተ ደኣ ርኢኹሞ ንማርቆስ ክልተ ሽም ነይርዎ። ዮሃንስ ሽም እዩ፣ ማርቆስ ከዓ ሽም እዩ። ስለዚ እቶም ኣይሁዳውያን ብዙሕ ግዜ ክልተ ሽም ነይርዎም። ብፍላይ እቶም ኣብ ግሪክ ዝነብሩ፣ ኣብ ናይ ግሪክ ምድሪ ዝነብሩ ዝነበሩ ክልተ ሽም ነይርዎም። እቲ ሳውል ዝብል ሽም ኣይሁዳዊ ሽም እዩ። እቲ ጳውሎስ ዝብል ሽም ከዓ ናይ ግሪክ ሽም እዩ። ወይ እውን እቲ ዮሃንስ ዝብል ሽም ፕሮባብል ናይ ኣይሁድ ሽም እዩ። እቲ ማርቆስ ዝብል ሽም ከዓ ናይ ግሪክ ሽም እዩ። ስለዚ ጳውሎስ እቲ ናይ ግሪክ ድሕሪ ባይቱ፣ ወይ እቲ ናይ ድሕሪ ባይቱ ጳውሎስ ይብሎ፣ ነገር ግን እቲ ናይ ኣይሁድ ድሕሪ ባይቱ ከዓ ሳውል ተባሂሉ እዩ ዝፅዋዕ። ሳውል እዚ ልክዕ ኣብ ብሉይ ኪዳን ሳኦል ኢልና ንፈልጦ፣ ኣብ ሓድሽ ኪዳን ትግርኛ ምእንቲ ከይተሓዋወሰና ኢሎም ሳውል ኢሎሞ እምበር እቲ ሓቀኛ ሽሙ ሳኦል እዩ ሽሙ ጳውሎስ ማለት። ስለዚ ሳኦል እውን ወዲ ቢንያም ነይሩ፣ ጳውሎስ እውን ወዲ ቢንያም እዩ፣ ወገን ቢንያም እዩ ማለት። ስለዚ እዚ ሳውል እዚ ሳውል መሳጎጊ ነይሩ፣ ጳውሎስ ግን ሰባኺ ኮይኑ ማለት። ስለዚ ከም ዝብለና መፅሓፍ ቅዱስ እተን ብክርስቶስ ዘለዋ ማሕበራት ኣይሁድ፣ ማሕበራት ይሁዳ ከዓ እቲ ቀደም ዝሰወገና፣ ነታ ቀደም ከዕንዋ ዝደሊ ዝነበረ እምነት ሕጂ ይሰብካ ኣሎ ክብሉ ጥራይ ይስማዓ ነበራ እምበር ገፀይ ኣይፈልጣን ነበራ። እምበኣር ኣሕዋተይ ጳውሎስ ዝበሎ ሕጂ ወይ ከዓ ሳውል ዝነበረ ደሓር ከዓ ጳውሎስ ኢሉ ስሙ ዝፀንዓሉ እዚ ሰብ እዚ ናብተን ማሕበራት ቀደም የሳጉገን ነይሩ፣ ይቐትለን ነይሩ። ሕጂ ግን ሰባኻይ ተቐይሩ። ሕልንኡ ንጹህ እዩ። ሕጂ ግን ብፍልጠት፣ ሓቀኛ ፍልጠት ኣምላኽ ሒዙ ብንጹህ ሕልና ወንጌል ክሰብኮ ጀሚሩ። ስለዚ ሓይሊ ትንሳኤ የሱስ ክርስቶስ ንሳውል፣ ነዚ ቀታሊ፣ ነዚ መዕነዊ፣ ባዕሉ ሽሙ ሂብዎ ኣሎ። እንታይ ኢሉ ኣሎ? ጸራፊ፣ ሰጓጊ፣ ገፋዒ ዝነበረ ሰባኺ፣ ደጋፊ፣ ኣተባባዒ፣ ኣተንሳኢ፣ ጸላሂ ገይሩ። እቲ ዝገርም ናይ ሓቂ ንስሓ እዩ ኣትዩ። ኣብቲ ናይ ቀደም ናብሩ ኣይትረኽብዎን ኢኹም ጳውሎስ። እቲ ናይ ቀደም ጸርፍን ምስጓግን ምግፋዕን ናብ ቤት እግዚኣብሔር ሒዝዎ ኣይመፀን። ቀደም እየ ነይረ ኢሉ ከም ታሪክ እዩ ዝዝንትዎ። ብምሕዳስ ሓሳቡ ተለዊጡ እምበር ነዛ ዓለም እዚኣ ኣይመሰሎን። ናይ ቀደም ዝነበረ ባህሪኡ ቀቢርዎ እዩ መፂኡ። እኳ ደኣ ክዝክሮ ከሎ ይዝክሮ እሞ ይሓዝን እሞ ምንኣስ ኩሎም ሃዋርያ እዩ ንርእሱ በቲ ዝገበሮ ገበን ቀደም ይጠዓስን ይንስሓን ኣሕዋት። ሕጂ ግና ንዕኡ ታሪክ እዩ። እቲ ኣብ ዓለም ከሎ ዝገብሮ ዝነበረ ነገር፣ ኣከያይዳ፣ ኣዘራርባ፣ ኣፀራርፋ፣ ምስጓግ፣ ግፍዒ ብምሉኡ ንጳውሎስ ታሪክ እዩ ኣሕዋት። ሎሚ ካብ ጳውሎስ ንምሃሮ ካብዚ እንታይ እንተ ኢልኩም፣ ካብ ዓለም ዘምፃናዮ፣ ኣብ ዓለም ከለና ዝተለማመድናዮ ባህርያት ኣሎ ኣሕዋት። ቅድሚ ጎይታ ምፍላጥና ዝነበረና ምኹራይ ድዩ፣ ምፅራፍ ድዩ፣ ምፅላእ ድዩ፣ ምቕያም ድዩ ኣይፈልጥን። ንነፍሲ ወከፍና ግን ከም ቁፅርና ዝተፈላለየ ዓይነት ባህሪ ነይሩና እዩ። ነዚ ባህሪ እዚ ሎሚ ናብ ቤት እግዚኣብሔር እንደገና ቀዲስና ኣምፂና ክንጥቀመሉ ከለና ኣይተለወጥናን። ጳውሎስ እዚ ባህሪኡ ታሪኹ እዩ፣ ኣረጊት ታሪኹ እዩ። ቀደም እዩ ነይሩ፣ ኣነ ቀደም እዩ ታሪኽ እዩ። ፀራፍን ሰጓግን ገፋዕን ነይረ። ሎሚ ኣነ ንስኻትኩምን እቲ ባህርያትና፣ እቲ ኣከያይዳና፣ ካብ ዓለም ዘምፀናዮ ኣረጊት ናብራና ብምሉኡ ነይረ ድዩ ወላ ሎሚ እውን ኣሎ ኣብ ቤት እግዚኣብሔር? እኳ ደኣ ቃል ኣምላኽ ጌርና ሕልኽልኽልኽ ኣቢልና፣ ኮምፕሊኬት ጌርና፣ ነቲ ናይ እግዚኣብሔር ቃል ሓዊስና፣ ኮራፕት ጌርና፣ እንደገና ኣብ ቤት እግዚኣብሔር ሒዝናዮ። መፅሓፍ ቅዱስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ታሪኽ ናይ ቀደምኩም ኣብ ቤት ኣምላኽ ከይመፃኹም ከሎ፣ ወንጌል ከይተረዳእኩም ከሎ ዝነበርኩምዎ ሰጎግቲ፣ ፀረፍቲ፣ ገፋዕቲ ዝነበርናዮ ብምሉኡ ሎሚ ቀደም ክኾን ኣሎ፣ ታሪኽ ክኾን ኣሎ። ናብ ቤት እግዚኣብሔር ሒዝናዮ ክንመፅእ ኣይግባኣናን። ብምሕዳስ ሓሳብና፣ ኣከያይዳና፣ ኣዘራርባና፣ ናብራና፣ ውሽጥና ካልኦት ክንከውን ይግባኣና። ጳውሎስ ቀደም እየ ነይረ እዩ ዝብል ዘሎ። ታሪኽ ቀደም። ቀደም ጸራፍን ሰጓግን ገፋዕን ነይረ። ሎሚ ኣሕዋተይ፣ ቀደም ዶ ንብል ኣለና ወይስ እቲ ቀደም ዝነበርናዮ ሎሚ እውን ኣብ ቤት እግዚኣብሔር ከሎ ኣሎ ምሳና? ብጣዕሚ ሓደገኛ ኢኻ። ጳውሎስ ግን ቀደም ኢሉ፣ ጳውሎስ ግን ስለዚ ድማ ብዘይ ምእማን ስለ ዝገበርክዎ ምሕረት ረኺበ ኢሉ። ምስ ኣመንካ እምበኣር ክትልወጥ ኣለካ። ሓቀኛ እምነት ሓቀኛ ናብራ ክፈሪ ኣለዎ። ብጎይታ ምስ ኣመንካ፣ ሓቀኛ እምነት ተኣሚንካ፣ ሓቀኛ ናብራ ካብ ግፍዒ፣ ካብ ዓለማውነት፣ ካብ ምስጓግ፣ ካብ ጸርፊ፣ ካብ ቂም፣ ካብ ጽልኢ፣ ካብ ቁጥዓ፣ ካብ ሻራ፣ ካብ ምፍልላይ፣ ካብ ቅንኣት፣ ካብ ቅትለት፣ ካብ ስኽራን፣ ካብ ጓይላ፣ ካብ ከምዚ ዝኣመሰለ ኩሉ ዘይለወጠካ እምነት ሓቀኛ እምነት ኣይኮነን ማለት። ጳውሎስ ባዕሉ ብዘይ እምነት ምእማን፣ ስለዚ ምስ ኣመነ ታሪኽ እዩ ተቐይሩ። ምስ ኣመንና እቲ ናይ ቀደም ናብራና ታሪኽ ቀደም ክኸውን ኣለዎ ኣሕዋት። ሓቀኛ እምነት ንሓቀኛ ናብራ ክወልደ ኣለዎ። ስለዚ ድማ ኢና ምሕረት ንረክብ። ቀደም ክኸውን ኣለዎ። ብሓቀኛ ምስ ኣመንካ ሓቀኛ ህይወት ኣምላኽ ኣባኻ ኣቱ እሞ ናይ ቀደም ናብራኻ ታሪኽ እዩ ዝኸውን። ስለዚ ድማ እዩ ዘኬዎስ ቀራጺ ነይሩ። ቀራጺ ከሎ እቲ እዋን ዝነበረ ቀረጽቲ ይገፍዑ እዮም። ይገፍዕ። ክቐርጽ ምስ ከደ 100 ፓውንድ ክቐርጽ ዝግብኦ 20 ውስኸላ ንዑ። ናብቲ ሓደ እውን ይኸይድ፣ 300 ዝግባእ 400 ገብራ፣ 100 ንዑ ወስድ። ከምኡ እንዳገበረ ዝኣከቦ ሃብቲ እዩ። ዳሕራይ ግን ናብ ጎይታ ምስ መጸ ግን ምድሓን ኮይኑሉ ኣለና መጽሓፍ ቅዱስ። እዚ እውን ወዲ ኣብርሃም እዩ። ናብ ጎይታ ምስ መጸ ግን፣ ምስ ኣመነ ግን፣ ማንም ሰብ ከይሓተቶ ፍርቂ ንብረተይ ንድኻታት እህብ እዩ። ንዝዓመጽክዎም ኩሉ ድማ ከምቲ መጽሓፍ ሕጊ ዘሎ በርባዕተ ዕጽፊ ይመልስ ኢሉ ካብ ንሃብትን ንኽብረትን ድኽነትን ጎይታ መሪጹ ኣሕዋት። ድኽነትን ጎይታን መሪጹ። ምስ ጎይታ ድኽነት መሪጹ። ምኽንያቱ ፍርቂ ሃብቱ ተሂብዎም ድኻታት ፍርቂ ወሲዱ ኣሎ። በቲ ፍርቂ ከዓ ዝዓመጾም በርባዕተ ዕጽፊ ተሂብዎም ከዓ ሒዝዎ ኣብ ኢዱ ዝተርፍ እንታይ ኮን ክህሉ ኢልኩም ትሓስቡ ኣሕዋተይ? ንኹሎም ዝዓመጾም ዝወሰዶ ኦረዲ መሊስዎ ማለት እዩ። ምድሓን ኮይኑላ ኢሉ መጽሓፍ። ጎይታ እንታይ ኢሉ? ኣብ ቤቱ ወዲ ኣብርሃም እሞ ንብዘላ ምድሓን። ምስ ደሓነ ሓቀኛ እምነት ሓቀኛ ምድሓን። ዘኬዎስ እንደገና ከይዱ ክዕምፅ ኣይክእልን እዩ። እንደገና ክሰጉግ፣ ክጸርፍ፣ ክገፍዕ ኣይክእልን እዩ። ሓቀኛ እምነት ሓቀኛ ህይወት እዩ ዝወልድ ኣሕዋት። ንጎይታ ምስ ኣመንናዮ፣ ናብ ጎይታ ምስ መጻና፣ ስሙ ብስምና ምስ ጸዋዕና፣ ሓቀኛ እምነት ሓቀኛ ህይወት ክፈሪ ይግብኦ ኣሕዋት። ህዝቢ ኣምላኽ ስለዚ ዳሕራይ ግን ናብ ጎይታ ምስ መጸ፣ እቲ ቀደም ዝሰጉጋና፣ ነቲ ቀደም ከዕንዋ ዝደሊ ዝነበረ እምነት ሕጂ ይሰብካ ኣሎ፣ ተለዊጡ። ቀደም ዝነበረ ታሪኹ፣ ቀደም የፍርስ ነይሩ፣ ሎሚ ይሃንጽ። ቀደም የሳጉግ ነይሩ፣ ሎሚ ይእክብ። ቀደም ይብትን ነይሩ፣ ሎሚ ይእክብ ኣሎ። ራእይዎ ኣሕዋተይ። ወንጌል ብምእማን የሱስ ክርስቶስ ምስ ተለወጥካ፣ ኣንጻር ኣብ ዓለም ዘሎ ኢኻ ትኸይድ። ትሰጉግ ዝነበርካ ትእክብ፣ ትዘሩ ዝነበርካ ትእክብ፣ ትገፍዕ ዝነበርካ ትግፋዕ፣ ትደፍእ ዝነበርካ ትድፋእ፣ ትጸርፍ ዝነበርካ ትጽረፍ፣ ተሳጉግ ዝነበርካ ትስጎግ ደኣ እምበር፣ ኣብኡ ኣብቲ ናይ ቀደም ናይ ዓለም ናብራኻ ኣይትርከብን ኢኻ። ስለዚ ድማ እንታይ ኢሉ? እቲ ዘለኹ ግን ኣብ ጸጋ ኣምላኽ እየ ዘለኹ፣ ካብ ኩላቶም ዝበዝሐ ደኣ ጸዓርኩ እምበር፣ እቲ ንዓይ ተዋህበ ጸጉኡ ንከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። ርኢኹም ኣሕዋተይ? ስለዚ ድማ ነፍሱ ስለ ዝፈልጣ፣ ጳውሎስ ብባህሪኡ እንተሪኢኹሞ፣ ጸራፍን ሰጓግን ገፋዕን እዩ። ዳሕራይ ግን ጸጋ ኣምላኽ ኣብኡ ምስ ተገልጸ፣ እቲ ዘገልግል ዘሎ ኣነ ኣይኮንኩን፣ ጸጋ ኣምላኽ እዩ። ኣነ ርእሰይ ብዛዕባ ምስጓግን ምግፋዕን ምጽራፍን እዩ ባህርየይ። ሕጂ ግን ካብኡ ዘውጻኒ ኣብ ልዕለይ ጸጋ ኣምላኽ ምስ ኣመንክዎ ንጎይታ ዝፈረኽዎ ምፍራይ እምበር ኣይናተይ ጸጋ እዩ። ስለዚ ድማ ኣብ ቀዳማይ ጢሞቴዎስ 1:12 ከምዚ ኢሉ፣ ኣነ ነቲ ሓይሊ ዝህበኒ ክርስቶስ የሱስ ጎይታና ንኣገልግሎቱ መዲቡ እሙን ክኸውን ስለ ዘብቅዓኒ ኣመስግነሉ። እቲ ሓይሊ ኣይናተይን እዩ። እቲ ሓይሊ ዝሃበኒ ክርስቶስ የሱስ እዩ። ምኽንያቱ ኣነ ንነፍሰይ ቀደም ዝፈልጣ ብጸርፍን ብምስጓግን ብምግፋዕን እዩ። ሕጂ ግን ብምእካብ፣ ብምፍቃር፣ ብምስባኽ ዝለወጠኒ ናይ የሱስ ክርስቶስ ሓይሊ ይብል ኣሎ። ኣነ ኣይኮንኩን ዝነብር ዘለኹ ኢሉ። ኣነ ኣይኮን፣ ክርስቶስ እዩ ኣባይ ዝነብር ዘሎ። እዚ ሕጂ ዝነብሮ ዘለኹ ኸዓ በቲ ዘፍቀረኒ ምእንታይ ርእሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። እምበኣር ኣሕዋተይ፣ ሚስጢር ናይ ጳውሎስ ምልዋጥን ኣገልግሎትን ጸጋ ኣምላኽ፣ ምሕረት ኣምላኽ። ኣብ ምሕረቱ ይውከል ነይሩ፣ ኣብ ጸጉኡ ይውከል ነይሩ፣ ኣብ ክርስቶስ ኣብ ሓይሉ ይውከል ነይሩ። ንሳውል ጳውሎስ ዝቐየረ ጸጋ ኣምላኽ እዩ። ንስምዖን ጴጥሮስ ዝቐየረ ሓይሊ ክርስቶስ እዩ። ንማቴዎስን ንስምዖን ቀናእን ናብ ሓደ ዘተሓቋቆፈ ጸጋ ኣምላኽ እዩ። ንሙሴ ቀታሊ ነፍሲ መድሓኒ ህዝቡ ዝገበረ ጸጋ ኣምላኽ እዩ። ንኣብርሃም ካብ ናይ ኣቦታቱ ኣምልኾ ዝመንዝዐ ጸጋ ኣምላኽ እዩ። ቤት ቄሳር ኣትዩ ልቢ ቤት ቄሳር ዝማረኸ ዝመንዝዐ ጸጋ ኣምላኽ እዩ። ንዘኬዎስን ንቤቱን ናብ ምድሓን ዘምጸ ጸጋ ኣምላኽ እዩ። ነታ ኣመንዝራ ኣይትበድል ኢሉ ምሕረት ዝገበረ ክርስቶስ ጸጋ ኣምላኽ እዩ። ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም ዝበለ ብሞቱ ዘገርም ጸጋ ዝገለጸ ጸጋ ኣምላኽ እዩ። ህዝቢ ኣምላኽ፣ ሰዓተይ ስለ ዝኸደ ከም ዝበልኩኹም ከም ፍቓድ ኣምላኽ ዝመጽእ ዘሎ ሰሙን እውን ዕሙቕ ኣቢልና ክንመሃሮ ኢና። ኣብ መወዳእታ ክብለኩም ዝደሊ ግን ኣነን ንስኻትኩምን ክንሕለወሉ ዝግብኣና፣ ጳውሎስ ሰጓግን ጸራፍን ገፋዕን ነይሩ። ንጳውሎስ ዝለወጦ ጸጋ ኣምላኽ ኣባና ከኣ ይዓዪ ኣሎ። ስለዚ እንምክሓሉ ነገር የብልና። ጳውሎስ ዝምክሓሉ ነገር ተለዎ ኮይኑ ብዛዕባ ርእሱ ድኻሙ እዩ ዝምክሕ። ብዛዕባ ርእሰይ ብዛዕባ ድኻመይ እዩ ዝምካሕ እዩ። ክምካሕ እንተኮይነ ግን ብጸጋ ኣምላኽ እዩ፣ ብሓይሊ ክርስቶስ እየ እዩ ዝብል። ብዛዕባ ርእስና ብዛዕባ ድኻምና ኢና ንፈልጥ ኣሕዋት። ስለዚ ናብ ካልኦት ካብ ምፍራድ ክንሕሎ ይግብኣና። ብፍላይ እኳ ኣብ ቤት እግዚኣብሔር ገሊኦም ነይሮም እውን ብገለ ድኻም ዝተፈለዩ ክንሪኦም ከለና ንንዕቆም፣ ክንሪኦም ከለና ኣፍና ንርምጥጠሎም። ኣብ ቤት እግዚኣብሔር ዝነበሩ እሞ ከም ገለ ዝተዓንቀፉ፣ ኣብ ህይወቶም ገለ ዕንቅፋታት ዝመጾም ኣሕዋትን ኣሓትን፣ ኣነን ንስኻትኩምን ጸጋ ኣምላኽ ናባይን ናባኻትኩምን ዝተዘርግሐ ምሕረትን ጸጋን ኣምላኽ ንዕኦም ርሑቕ ኣይኮነን ኣሕዋተይ። ንዓና ዝለወጠና ካብ ርእስና ሓንቲ ከም ዘይብልና፣ ጳውሎስ ሓንቲ ሚስጢር ተረዲኣቱ፣ ካብ ርእሱ ገለ ከም ዘይብሉ። ካብ ርእስና ሓንቲ የብልና። ጳውሎስ ኣነ ጸራፍን ሰጓግን ገፋዕን እየ። እዚ ማንነት እዩ። ጸጋ ኣምላኽ ግን፣ ምሕረት ኣምላኽ ግን፣ ብእምነት ጎይታ ግን ተለዊጠ ይብለና። ኣነ ንስኻትኩምን ባህርና ከምኡ እዩ። ካብኡ እኳ ንገድል፣ ነገር ግን ብእምነት ጎይታ ብጸጋ ኣምላኽ ምሕረት ረኺብና እንተ ደኣ ኮይንና፣ እዚ ምሕረትን ጸጋ ኣምላኽን ናብ ኩሉ ሰብ ክዝርጋሕ ይኽእል እዩ። ንማንም ሰብ ክንምክሓሉን ኣፍና ክንርምጥጠሉን ብቕዓት እውን የብልናን ኣሕዋት። ክንንዕቆ ብቕዓት የብልና። ንሕና ንባዕልና ብዘይ ኣምላኽ ወላ ሓደ የብልና። ብዘይ ጸግኡ ከንቱ ኢና። ብዘይ ምሕረቱ ወላ ሓንቲ የብልና። ስለዚ ናብ ማንም ክንፈርድ ኣይግባኣና። ንዓና ዝለወጠ፣ ንጳውሎስ፣ ንሳውል ጳውሎስ ዝቐየረ፣ ንማንም ሰብ ሓይሊ ትንሳኤ የሱስ ክርስቶስ ዘይልውጦ ዘየንበርክኾ ልቢ የለን ኣሕዋት። ኣብ ከባቢኹም ዶ ሰብ ኣሎ ዝደኸመ ትፈልጥዎ? ሓውኩም፣ ዘመድኩም፣ ጎረቤትኩም ኣዝዩ ዝደኸመ፣ ብኣከያይድኡ ትግረሙ፣ እዚስ ቀታሊ ነፍሲ እዩ፣ እዚስ ገፋዒ እዩ፣ እዚስ ኣመንዝራ እዩ፣ እዚስ ገለ ትብልዎ ሰኽራም እዩ። ናይ ትንሳኤ ሓይሊ የሱስ ክርስቶስ ነዚ ሰብ እዚ እንተ ደኣ ረኺብዎ፣ እቲ ንሳውል ናብ ጳውሎስ ዝቐየረ፣ ነቲ ሰጓጊ፣ ገፋዒ፣ ተጻራፊ፣ ሃናጺ፣ ኣካቢ፣ ሰባኺ ዝገበረ ወንጌል፣ ሓይሊ ወንጌል፣ ሓይሊ ትንሳኤ ንማንም ሰብ ከተንስኦ ይኽእል እዩ። ተስፋ ክንቆርጸሎም ኣይግባኣናን እዩ። ኣፍና ክንርምጠሎም፣ ክንፈርዶም ኣይግባኣናን እዩ። ክንጽየኖም ኣይግባኣናን እዩ። ጸጋን ምሕረትን ኣምላኽ ተዘርጊሑ ዘይመልሶ ሰብ፣ ዘየተንስኦ ሰብ የለን። ንማንም ሰብ ክንምካሓሉ ኣይግባኣናን እዩ። ክንምካሕ ተኮይንና ብዛዕባ ርእስና ብድኻምና ንመካሕ። ክንምካሕ ተኮይንና ብሓይሊ ክርስቶስ፣ ብናይ ትንሳኤ ሓይሊ፣ እቲ ንምዉታት ከም ህያዋን ገይሩ ዝዛረብ ብኣምላኽ ንነሳሕ። የሱስ ክርስቶስ ጎይታ እዩ። ጎይታ ይባርኽኩም። እምበኣር ዝመጽእ ዘሎ ሰሙን ከም ፍቓድ ኣምላኽ ክንቅጽል ኢና። ጽባሕ ከኣ ሰዓት 11 ፕሮግራም ክህልወና እዩ ማለት። ስለዚ ጽባሕ ድማ ሰዓት 11 ልክዕ ከምዛ ናይ ንግሆ 11 ንግሆ ላይቭ ክንህሉ ኢና። ሓቢርና ክንጽሊ ኢና፣ ሓቢርና ከነምልኽ ኢና። ክብሪ ንኣምላኽ ይኹን። ሕጂ ኩላህና ብጸሎት መደብና ክንዓጽዎ ኢና፣ ሰዓትና ስለ ዝኣኸለ። ተባረኹ። ጎይታ፣ ስለ ምሕረትካ ተመስገን። እግዚኣብሔር፣ ብቃልካ ስለ ዝመሃርከና ተመስገን። እግዚኣብሔር፣ ኣሰርቶም ቅድሜና ዝሓለፉ ክንመስል፣ እግዚኣብሔር፣ ንዓኻ ንቃልካ ክንመስል ርድኣና። እግዚኣብሔር፣ እቲ ዝገበርዎ ውድቀት ከይንወድቆ ምእንቲ ክንመሃረሉ ርድኣና። ዝገበርዎ ሰናይ ነገር ዘሎ ከዓ ክንስዕቦን ንዕኡ ክንምልኣሉን ርድኣና። እግዚኣብሔር፣ ስለ ሓድሕድና ተመስገን። ምንጪ ቃልካ፣ ምንጪ መዝሙርካ፣ ምንጪ ኣምልኾኻ፣ ምንጪ ኩሉ ነገር ንስኻ ኢኻ። ስለዚ ክብሪ ዝግባኣካ በይንኻ ኢኻ። ብዛዕባ ርእስና ድኻምና ንፈልጥ፣ ብዛዕባኻ ግና ጸጋኻን ምሕረትካን ተዘርጊሑ ከም ዝሰሓበና ብኣኻ ንግረምን ክብሪ ንበካን። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። እግዚኣብሔር ይባረኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። እግዚኣብሔር ጸግኡ ይሃብኩም። ተባረኹ ብስም የሱስ። ተባረኹ ኣሕዋተይ፣ ተባረኹ።